ቀኒኻ? ضمان السلام بالتصدي هو شعارنا الذي نحتفل به هذا العام، مشاهدينا الكرام، بالعيد ال33 لاستقلال إريتريا. نحييكم من العاصمة أسمرة، وبالتحديد من شارع الحرية، مشاهدينا الكرام، حيث تقيم مختلف الفرق الفنية بالاحتفال بمناسبة عيد الاستقلال ال33. نهنئ كل الشعب الإريتري في الداخل والمهجر ونقول كل عام وأنتم بخير، ونتمنى أن يكون هذا العيد عيد خير وسلام وازدهار لوطننا إريتريا، وعيد صحة لكل الشعب الإريتري في كل مكان. ልዋመይ። ሰላም፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? መደባት ኤሪ ቲቪ ኣብ ምክትታል ትርከቡ፣ ኣብ ውሽጢ ሃገርና ወፃእን ትርከቡ ኩልኹም ኤርትራውያን ከመይ ቀኒኹም? ርሑስ ቅንያት በዓል ናጽነት፣ እንኳዕ ናብ 33 ዓመት ናጽነትና ኣብቅዓና ክንብል ንፈቱ። እንኳዕ ድማ ውሕስነት ሰላም ብመኸተ ኣብ ትሕቲ ዝብል ቴማ 33 ዓመት ናጽነትና ከነብዕል ኣብቅዓና ክብል ንፈቱ። ቅድሚ ኩሉ ቅድማ ድማ እታ ምስጋርና ሰዓደይ፣ ሎሚ ዓመት ናጽነት ከመይ ይስምዓክ ኣሎ? ብጣዕሚ ጽቡቕ፣ ብጣዕሚ ጽቡቕ ልዋመይ፣ ብጣዕሚ ጽቡቕ። ኩሉ ግዜ በዓል ናጽነት ፍሉይ ጣዕሚ እዩ ዘለዎ። ዓመት ዓመት ድማ ብፍሉይ ጌርና ኩሉ ግዜ ኣስተማቒርና ኢና ነብዕሎ። በዚ ኣጋጣሚ እዚ ኣነ እውን ንኩሉ ህዝቢ ኤርትራ እንቋዕ ኣብቅዓካ ብል፣ ንዓኺ ድማ ልዋመይ ምስ ስድራ ቤትኪ እንቋዕ ናብ መበል 33 በዓል ናጽነት ኣብቅዓኪ ክብለኪ እፈቱ። ንዓኺ እውን ከመይ ከም ዝስምዓኪ፣ ሎም ዓመት ከመይ ተሕልፍዮ ከም ዘለኺ ተትዕልልና ንእሽተይ ከኣ ጽቡቕ ነይሩ። ጽቡቕ ማለት ኩሉ ሃገራዊ በዓላትና ነናቱ ረዚን ትርጉም፣ ረዚን ታሪኽ ሓዚሉ ዝሓለፈ እንድዩ። ልዕሊ ኩሉ በዓላትና ዝኾነት ግን በዓል ናጽነት ሕልፊ ዘለዋ ኮይኑ ይስምዓኒ። እቲ ምንታይ፣ ርእሲ ኩለን ስለ ዝኾነት፣ እሳ እንተደይትህሉ ኩሉ እዮም ተኸብረ፣ እሳ እንተደይትህሉ ከዓኒ ኩሉ ሰላም ኣይመጸን። ልዕሊ ኩሉ ንሓይልታት ምክልኻል ኤርትራ ኣብ ምምጻእ ናጽነት ድዩ፣ ኣብ ምውሓስ ሉዓላውነት ድዩ፣ ኣብ ምዕቃብ ሃገር፣ ኣብ ምልማዕ ሃገር ዓቢ ኣበርክቶ፣ ዓቢ እጃም ዝገብር ዘሎ ሓይልታት ምክልኻል ድማ፣ ንዑ እየ ዮሃና ክብሎ ዝደሊ። ናይ ሎሚ ዓመት ምናልባት ፍሉይ ዝገብሮ ንዓይ፣ ፍሉይነት ዘለዎ ኮይኑ ዝስምዓኒ ኣብ ሓድሽ መድረኽ፣ ኣብ ትውስፉ መድረኽ ንርከብ ስለ ዘለና እዩ። እቲ ምንታይ ከምቲ ቴማና እውን ዝሕብሮ ውሕስነት ሰላም ብመኸተ እዩ ዝበሃል ዘሎ። ሰላም ክወሓስ እንድሕር ኮይኑ ዘየቋርጽ መኸተ ብልምዓት ድዩ ብኻልእ ድዩ ብኹሉ ክሳብ ሕጂ መኸተ ጸኒሑ እዩ እሞ መኸተና፣ እንሆ ውሑስ ሰላም ኣምጺልና እሞ ዮሃና ንኹሉ ህዝቢ ኤርትራ ኣብ ውሽጢ ሃገርና ወጻእን ልዕሊ ኩሉ ድማ ከምቲ ዝበልኩ ሰዓደይ ንሓይልታት ምክልኻል ኤርትራ ዮሃና ክብሎ ደሊ። ሕልፊ ካልእ ድማ ኣስመራ ሎማዓንቲ ጸቢቓ ዘላ ኮይኑ ተሰሚዐኒ። በቲ ብህዝባ፣ በቲ ብቆልዑ፣ በቲ ድማ ባንዴራ ልዕሊ ኩሉ ግዜ፣ ደሚቓ፣ ወቂባ፣ ንኹሉ ድማ ኣወቂባ ተላ ጸብቕቲ ዶ ኮነት ባንዴራና? ብጣዕሚ፣ ብጣዕሚ ልዋመይ። ሓራይ እምበኣር፣ ናይ ሎማዓንቲ መደብና ካብዚ ካብ ከተማ ኣስመራ ብቐጥታ ናብ ቴሌቪዥን ኤርትራ ኢና ነመሓላልፎ ዘለና። ካብዚ፣ ናይ ዮሃና መልእኽትታት እንዳተቐበልና ድማ ናብ ስቱድዮታት ተመሊስና ደርፍታት እንዳስተማቐርና ኢና መደብና ሎማዓንቲ ኣብዚ ከነምሲ ማለት እዩ። ብሩኽ ምሸት ንኹሉ ህዝቢ ኤርትራ እንዳበልና፣ ናብዛ ቀጺላ ትስዕብ ደርፊ ኢና ክንሰግር ማለት እዩ። እዛ ናይ መጀመርያ ቀሪብናያ ዘለና ደርፊ፣ ደርፊ ናይ ድምጻዊ ማሕሙድ ዓብደላ ሕዋር ሸኽ፣ ደርፊ ብቋንቋ ቢዳዌት እያ ክትከውን ልዋመይ። ናብኣ ከነብሎም ኢና ንተዓዘብትና። السادة المشاهدين، نكرر مرة أخرى كل عام وأنتم بخير. ضمان السلام بالتصدي، ونحن معكم على الهواء مباشرة من الفضائية الإريترية مع برنامج خاص بمناسبة العيد ال33 للاستقلال. نعود بكم إلى الاستوديو لمتابعة برنامجنا الخاص لهذا المساء، وكل عام وأنتم بخير. ናይ ሎሚ ትሕዝቶና ሰዓደይ ከምቲ ክትሕብርዮ ዝጸናሕኪ፣ ኣነ እውን ክሕብሮም ማለት እዩ። ብዛዕባ ናጽነት ወይ ድማ ሰባት ስምዒታቶም ክሕብሩና እዮም። ናይ ዮሃና መልእኽቶም ኣለና። ብዘይካ እዚ እውን ዝተፈላለዩ ሃገራዊ ደርፍታት እውን ቀሪብናልኩም ኣለና። ክቡራትን ክቡራን ተኸታተልትና፣ ክሳብ ፍጻሜ ተኸታተሉና። ደጊምና ርሑስ በዓል ናጽነት። መርሓባ ናጽነት ገዛይ መርሓባ፣ ዓጢቓ ዓዲ ኣውጺእ ጸበባ። መርሓባ ናጽነት ገዛይ መርሓባ፣ ዓጢቓ ዓዲ ኣውጺእ ጸበባ። ናጽነተይ መርሓባ መርሓባ፣ ሓላል ደቃ ሽሻይ መዓር ጸባ፣ ዛራይት ናይ ሰብ ስየ ሩባ፣ ተደላይት መርወይት ኣትስባ፣ ኣኻኻቢት ናይ ርሑቕ ቀረባ፣ ሓጎስ ናይ ዓይኒ ዕምባባ፣ መጽያት ምስ እንኽ ይረኽባ። ናጽነተይ መርሓባ መርሓባ። መርሓባ ናጽነት ገዛይ መርሓባ፣ ኣቲኻ ዓዲ ኣውጺኻ ጸበባ። መርሓባ ናጽነት ገዛይ መርሓባ፣ ኣቲኻ ዓዲ ኣውጺኻ ጸበባ። ንምድላይኪ ሓያል ተጓዒዘ፣ ከይቀበጽ እንተነውሐ ግዜ፣ ካብ ጫፍ ናብ ጫፍ ኣብ ጎቦታት ጫካ፣ ኣብ ስንጭሮ ኣጻምእ በረኻ፣ ውዑይ ደመይ ስለ ተኸሲሱ፣ ስጋ ኣዕጽምተይ መሬት ተኸስኪሱ፣ ኣካለይ ማሲኑ ተረሚሱ፣ ሃረርታኺ ኣብ ውነይ ነጊሱ። መርሓባ ናጽነት ገዛይ መርሓባ፣ ኣቲኻ ዓዲ ኣውጺኻ ጸበባ። መርሓባ ናጽነት ገዛይ መርሓባ፣ ኣቲኻ ዓዲ ኣውጺኻ ጸበባ። ደላይት መርሓባ፣ ዓጢቓ ዓዲ ኣውፂእ ጸበባ። መርሓባ፣ ገዛይ መርሓባ፣ ዓጢቓ ዓዲ ኣውፂእ ጸበባ። ናጽነተይ መርሓባ መርሓባ፣ ሓላል ደቃ ሽሻይ መዓጸባ፣ ዛራይት ናይ ሰብ ስየ ሩባ፣ ተደላይት መርወይት ኣትስባ፣ ኣኻኻቢት ናይ ርሑቕ ቀረባ፣ ሓጎስ ልቢ ናይ ዓይኒ ዕምባባ፣ መጽያት ምስ እንኽረኽባ፣ ናጽነተይ መርሓባ መርሓባ። መርሓባ፣ ናጽነት ገዛይ መርሓባ፣ ዓጢቓ ዓዲ ኣውፂእ ጸበባ። ወይነይ ከመለኺ፣ ወይነይ፣ ወይነይ ከመለኺ። ኦፎ ዝኽርታተይ፣ ወደብ ንእስነተይ፣ ዋና ኩርትናይ፣ ሰፈር ታሕትተይ፣ ዘበን ተዓንተረ፣ ፍጹም ዘይምልከቲ፣ ኣቲ ናይ ትማለይ፣ ወይነይ ከመለኺ፣ ወይነይ፣ ወይነይ ከመለኺ፣ ወይነይ፣ ወይነይ ከመለኺ። ውሒለ ወቂበ ኢለ ዘይጸበልኪ፣ ኣኽውዕ ኢለስ ሕልም ሓድረኪ። ቅራና ዘይብላ ሓንቲ እያ መንገደይ፣ ወይ ከ ካብ ኣፍንትብ ካብ ሓዲድ ከዓደይ። ወፍሪ ሰብ ክትንብር ኣብ ስግዳን ጸሎተይ፣ ወይነይ ተናፋቒት ምድራዊት ገነተይ። ወይነይ ሎምስ ክትንትማሊ ስለኺና በሊ ናብ ገድሊ፣ ግዜ የለን ዓቕሊ ዘይስዕሮ፣ ሓቂ ሒዝና ዕረ ነምዕሮ። ወይነይ ሎምስ ክትንትማሊ ስለኺና በሊ ናብ ገድሊ፣ ግዜ የለን ዓቕሊ ዘይስዕሮ፣ ሓቂ ሒዝና ዕረ ነምዕሮ። ወኒ ትማለይ ኣቦ ትኩሎ፣ ፍቕሪ ክብ ልበይ ግዜ ዘይነቕሎ፣ ካብ ልደተይ ክሳብ ግብኣተይ ዘይቕየር ሃገር ስኒተይ። ዝኽርታተይ ወደብ ንእስነተይ ዋና ኩርትናይ ሰፈር ዛሕትተይ ዘበን ተዓንተረ ፍጹም ዘይምልከት ኣቲ ናይ ትማለይ ወይነይ ከመለኺ ወይነይ ወይነይ ከመለኺ። ኦፎ ዝኽርታተይ ወደብ ንእስነተይ ዋና ኩርትናይ ሰፈር ዛሕትተይ ዘበን ተዓንተረ ፍጹም ዘይምልከት ኣቲ ናይ ትማለይ ወይነይ ከመለኺ ወይነይ ወይነይ ከመለኺ ወይነይ ወይነይ ከመለኺ። ውሒለ ወቂበ ኢለ ዘይጸበልኪ፣ ኣኽውዕ ኢለስ ሕልም ሓድረኪ። ቅራና ዘይብላ ሓንቲ እያ መንገደይ፣ ወይ ከ ካብ ኣፍንትብ ካብ ሓዲድ ከዓደይ። ሶይራ ዝትርኣስኪ መናጽፍኪ ባሕሪ፣ ወይነይ ተጓሃጊት ኣብ ዓይኒ ተሓድሪ። ወይነይ ሎምስ ክትንትማሊ ስለኺና በሊ ናብ ገድሊ፣ ግዜ የለን ዓቕሊ ዘይስዕሮ፣ ሓቂ ሒዝና ዕረ ነምዕሮ። ወይነይ ሎምስ ክትንትማሊ ስለኺና በሊ ናብ ገድሊ፣ ግዜ የለን ዓቕሊ ዘይስዕሮ፣ ሓቂ ሒዝና ዕረ ነምዕሮ። ወኒ ትማሊ الثلاثين من العاصمة أسمرة، وتحديدا من شارع الحرية، ونحن نحتفل بعيد الاستقلال، ونكرر مرة أخرى كل عام وأنتم بخير. ሕራይ እምበኣር ዝኸበርኩም ተዓዘብትና፣ ከምቲ ኣቐዲምና ዝበልናዮ፣ በዓል ናጽነት መበል 33 ዓመት በዓል ናጽነት ምኽንያት ብምግባር ፍሉይ መደብ ኢና ሒዝናልኩም ቀሪብና ዘለና፣ ብቐጥታ ካብ ቴሌቪዥን ኤርትራ፣ ካብዚ ካብ ጎደና ሓርነት ማለት እዩ። ከምዚ ትርእይዎ ዘለኹም ድማ ሰብ በዓል ናጽነት ንምብዓል ኩሉ ኣብዚ ጽርግያ እዩ ዝርከብ ዘሎ። ዝተፈላለዩ ደርፍታት ከምኡ እውን ዝተፈላለየ መዘናግዒ መደባት ይካየድ ኣሎ ማለት እዩ ኣብ ጎደና ሓርነት። ሕጂ ድማ ካብዚኦም ኣብዚ ጎደና መበል 33 ዓመት ናጽነት ከብዕሉ ካብ ዝመጹ ኣብዚ ኣጋይሽ ሒዘ ቀሪበ ኣለኹ እሞ ክንላለየን። መጀመርያ ምስ ሽምክን ኣላልያና። ደሊና። ሂባ። ቤቴል። ሕራይ፣ መጀመርያ እንኳዕ ናብ መበል 33 ዓመት በዓል ናጽነት እንኳዕ ኣብቅዓክን። ከመይ ኣሎ በዓል ናጽነት? ከመይ ተብዕሎ ኣለኽን? ብጣዕሚ ጽቡቕ። ገለ ዓይነት። ከምዚ ኢልና ሃዋህው ደስ ዘብል ምሽ ኣለኪ፣ ምስ ኩሉ ምስ ህዝቢ ኤርትራ ኣብ ውሽጥና ኣብ ደገ ዝነበረ ህዝቢ ኤርትራ ኣትዩ ገለስ ማራ ደስ ዘብል፣ ብጣዕሚ ደስ ዘብል። ማራ ኣዝዩ ጽቡቕ፣ ምስ ክቡር ህዝብና ምስ ናጽነቱ ደብዕል ደሎ ማራ ደስ ዘብለካ፣ ኩሉ ሃዋሁ ባንዴርኡ ተኸዲኑ ጽርጊኡ ደርፍታቱ ገለ ዓይነት ማራ ጽቡቕ። ሕራይ፣ ናይ ሎም ዓመት በዓል ናጽነት እንታይ ፍሉይነት ኣለዎ ትብላ? እንታይ ከመይ ተስተማቕርኦ ኣለኽን? ብጣዕሚ ገለ ዓይነት ብዙሕ ሰብ መጺኡ ኣሎ፣ ካብቲ ዝነበረ ዝያዳ ሰብ በዝሕ። ብኤርቴል ከማን ቴክስት ሰዲዶምልና። ፍሉይ ነገር ኣነ ኣብዛ ሎም ዓመት ዝረኣኽዋስ ብዙሓት ዲያስፖራ ኣትዮምና። ከምዚ ካብ ቁሩብ ዝይድ ኢሎም ኣብኣ ደስ ኢላትና። ቀንዲ እዚኣ በቃ። ገለ ዓይነት ፕሮግራም ደረፍቲ ገለ ገለ ዓይነት። ኣዝዩ ማራ ጽቡቕ። ንሓይልታት ምክልኻል ኤርትራ ናብ ኩሉ ብሓፈሻ ድሕልዎ ደሎ ማራ ጽቡቕ ኣሎ። ገለ ዓይነት ኣሎ። ጸጥታ ውሕስነቱ ገለ ጽቡቕ ኣሎ። ሕራይ እምበኣር በዚ ኣጋጣሚ እዚ ዮሃና ንመን ክትብላ ትፈትዋ፣ መልእኽቲ ናይ ዮሃና ክተመሓላልፋ ዕድል ክበክን። ንክቡር ፕሬዚደንት ሃገር ኤርትራ ኢሳያስ ኣፈወርቂ፣ ንምሉእ ህዝቢ ኤርትራ፣ ብፍላይ ከኣ ንሓይልታት ምክልኻል ኤርትራ። ነቲ ጅግና ነዛ ዓዲ እዚኣስ ምሽ ኣለኪ ኩሉ ነገሩ ዝሃበና ኣብዚኣ ውሕስነት ገይሩ ከም ዘንብረና ዘሎ ንክቡር ፕሬዚደንት ሃገረ ኤርትራ፣ ብዓብዩ ከኣ ንመሪሕነት ሻዕብያ ኤንድ ንምክልኻል ኤንድ ፋሚሊ ኤንድ ኣወል ስዒድ ከኣ ኮንግራ ክብሎ ደልዩ መበል 33 ዓመት በዓል ናጽነት። ንጅግና ዓርዲ ኮይኑ ዝከላኸለልና ዘሎ ምክልኻል ኤርትራ ኮንግራ ብሎ፣ ብዓብዩ ከኣ ንህዝቢ ኤርትራ፣ ንፕረዚደንት ክቡር ኢሳያስ ኣፈወርቂ ከኣ ፕረዚደንት ክብሎ ደሊ። የቐንየለይ። ርሑስ መበል 33 ዓመት። የቐንየለይ፣ ብጣዕሚ እየ ደመስግነክን። ሕራይ እምበኣር ዝኸበርኩም ተዓዘብትና፣ መደብና ቀጻሊ እዩ ዘሎ። ናብ ብጸይተይ ልዋም ከብለኩም እየ። ሕራይ እምበኣር ክቡራትን ክቡራን ተኸታተልትና፣ ከምቲ ቀዲምና ዝሓበርናኩም ኣብ ጎደና ወፂኡ ዘሎ ህዝቢ ብቓላት ክትገልጾ ኣይትኽእልን ኢኻ። ስምዒታት እውን ካብ ገጹ ከተንብቦ ትኽእል እሞ ስምዒቱ ከካፍለና፣ እንታይ እውን የስተብህል የስተማቕረና ኣሎ ከካፍለና ኣቶ መሓመድ ምሳና ኣሎ። መጀመርያ የቐንየልና፣ ርሑስ በዓል ናጽነት ክብለካ ይፈቱ። እንታይ ክትብል ደሊ ምኽንያት በዓል ናጽነት ሕጂ እስኪ? ምኽንያት በዓል ናጽነት እንታይ ይስምዓካ ኣሎ? እንታይ ክትብል ትደሊ እዚ ህዝቢ ወፂዎ ዘሎ ሃዋህው? ግንቦት 24 እታ ዓባይ መዓልቲ፣ እታ ዓባይ ዕለት፣ ክብሪ ዘለዋ፣ መወዳድርቲ ዘይብላ፣ መማዝንቲ ዘይትረኽበላ፣ ንዘለኣለም ትነብር ክብርቲ ዕለት እያ፣ ረዛን ዕለት እያ። መግለጺ እውን የብላን። መግለጺ ንዓ መወዳድርቲ መማዛዝንቲ ናይ በዓል ናጽነት ግንቦት 24 ሲ የለን። ልዕሊ ኩሉ እያ ንሳ። ናይ ሎሚ ዓም ዘላ ቴማ ውሕስነት ሰላም ብመኸተ እያ ትብል ዘላ እሞ ብዛዕባ እዛ ቴማ እንታይ ክትገልጽ ትደሊ? እንታይ ክትብል ትኽእል እስኪ? ዓመት መጸ መቸም እቲ ዝወጽእ ቴማታት ንዑ ነቲ ህሞት ዝገልጽ ስለ ዝኾነ፣ እዚ ድማ ምስዚ ናይ ዝሓለፈ ኣረኣኢና፣ ምስዚ ሰላም ረኺብናዮ ዘለና፣ እቲ ረኺብናዮ ዘለና ሰላም ድማ ብቐሊሉ ከም ዘይመጽእ፣ ዋጋ ተኸፊልዎ እዩ እቲ ሰላም ዝመጽእ ዘሎ ኩሉ ግዜ። ስለዚ እቲ ህዝብና ድማ ኩሉ ግዜ ጽኑዕ፣ ስሙር፣ ብባህሉን ብካልቸር ናቱን ሓድነቱን፣ ሃይማኖት ኣይፈሊ፣ ዓሌት ኣይፈሊ፣ ኣውራጃ ኣይፈሊ፣ ካብ ቀደም ካብ ጥንቲ ኣትሒዙ ዝነበረን ዘሎን ዝህሉን እዩ እቲ ሓድነት ናይቲ ህዝብና። ስጡምን ስሙርን ህዝቢ እዩ። ካብ ዓረር ዝደልደለ ሓድነት ናይ ህዝቢ ኤርትራ ንዓለም እውን ገዛ ርእሶም ዓለም ይድነቕ እዩ ብኣና። ዓለም ብህዝቢ ኤርትራ ብሓድነቱ እዩ ዝድነቕ። ተፈቲኑ እንድዩ፣ ክንደይ ግዜ ተፈቲኑ እንድዩ፣ ግን የለን። ከመይ ጌርካ ክትፍለይ ትኽእልን እያ? ሓደ እቲ ህዝቢ ድየ ዝብል ኣነ። ምናልባት ኣብ መወዳእታ ንሓይልታት ምክልኻል ኤርትራ እንታይ ክትብሎ ትደሊ? ምናልባት ካብ ግዜ ገድሊ ኣትሒዝካ ሃገር ኣምፂኡ ኣረኪቦ ንዋርሳይ፣ ዋርሳይ እውን ኣይሓመቐን፣ ሃገር ኣልሚዑ፣ ሃገር ኣውሒሱ፣ ሰላም ኣውሒሱ። ሕጂ እውን ገና ብዙሕ ተዓዚብና ኢና እሞ እንታይ ክትብሎ ትደሊ ንሓይልታት ምክልኻል ኤርትራ? እዚ ካብ ውሉድ ወለዶ ዝወረሶ ስለ ዝኾነ፣ እቲ ውርሻ ድማ ይቕጽል ስለ ዘሎ፣ ሓያል እዩ። ካብ መን ወሪስዎ? ካብ ኣቦታቱ፣ ኣባሓጎታቱ ዝወረሶ ጅግንነት፣ ቅያ ምስራሕ ናቱ ስለ ዝኾነ፣ ምንም ዘጠራጥር ነገራት የለን። ኣልማዝ እንድሕር ኮይና፣ ባዕላ እታ ኣልማዝሲ ዘለኣለም ኣልማዝ እያ፣ ኣይትቕይርን እያ። ስለዚ ዘጠራጥር ነገራት የለን። እቲ ህዝቢ ህዝቢ እዩ፣ እቲ ዋርሳይ ዋርሳይ እዩ፣ እቲ ይከኣሎ ኣረኪቡ እዩ። ካልእ ንብሎ ነገራት ወላ ሓንቲ የለን። ካብዚ ንላዕሊ መግለጺ እውን ክትረኽበሉስ ኣይትኽእልን ኢኻ። እኹልን ብቑዕን እዩ። ጽቡቕ እሞ የቐንየልና። ርሑስ በዓል ናጽነት ደጊመ ክብለካ ይደሊ። ናይ ዮሃና መልእኽትኻ መወዳእታ ዕድል ክበካ። ብመጀመርያ ንሓይልታት ምክልኻል ኤርትራ፣ ኣጽኒዑ ዘጽንዓና፣ ኣኹሪዑ ዘኹርዓና፣ ዕድመን ጥዕናን፣ ጸላእትና ድማ ትሕቲ መሬት ይስፈሩ። ቀጺለ ድማ ንክቡር ፕረሲደንት ኢሳያስ ኣፈወርቂ ዕድመን ጥዕናን ይሃቦ። ኣኹሪዑ ዘኹርዓና፣ ንመላእ ህዝቢ ኤርትራ ዮሃና ኣብሎም። ንዓኺ ድማ ምስኡ። የቐንየልና ደጊመ ርሑስ በዓል ናጽነት። ሕራይ። ኮይናም መንዛ ኸዲሬ ኮይናም መንዛ ኸዲሬ ኮይናም ኮይናም መንዛ ኸዲሬ ሃቦ ኢንዮ ኩሒኔ ኮይናም መንዛ ኸዲሬ ቡርያ ወጊቴ ወይ ከኖኮ። ርኤ ኣሲ ቅድሚ ሕጂ እውን ብዙሕ ግዜ መፂና ኢና ኣብ 24 ጉበት። ናይ ሎሚ ዓመት ግን ፍሉይ ይደብሎ ማለት ሲ፣ እዚ ኩሉ ወራራት መኪቱ ህዝቢ ኤርትራ ኣብዚ ክበፅሕ ከሎ ብጣዕሚ፣ ብጣዕሚ ፅቡቅ። I don't know፣ ፍሉይቲ ዓመት እያ ሎሚ ዓመት ንዓይ 24 ጉንበት ክሪኣ ከለኹ። ምናልባት ምስታ ቴማ ኣተኣሳሲርካ እንታይ ክትብል ትኽእል? እስኪ ውሕስነት ሰላም ብመኸተ ከመይ ኢልካ ምተንተንካ ወይ ምገለጽካያ? እወ፣ ውሕስነት ሰላም ብመኸተ እያ ትብል ናይ ሎሚ ዓመት፣ ማለት ሲ ህዝቢ ኤርትራ ካብ ቀደሙ ምስ መከተ እዩ፣ መኪቱ ከዓ ምስ ተዓወተ እዩ። ማለት ሲ ብዘይ ዝኾነ ሓገዝ ብዙሓት ተጻባእቲ ኣብዚ ሕጂ በፂሕዎ ዘሎ ንህዝቢ ኤርትራ እንድዒ ማለት ሲ መወዳእታ የብሉን ናይ ህዝቢ ኤርትራ እየ ትብል ኣነ። እቲ ናቱ መኸተ ናይ ብሓቂ እታ ቴማ ከዓ ብጣዕሚ እየ ፈትየያ ሎሚ ዓመት ማለት እዩ። ናይ ሎሚ ዓመት ምናልባት ፍሉይ ዶ ኮይኑ ዝስምዓካ ኣከባብራ በዓል ናጽነት? ያ፣ ፍሉይ። ኣነ ማለት ብዙሕ ሪአ እንድየ ናይ ሎሚ ዓመት ግን ህዝቢ ኤርትራ ካብቲ ዝነበሮ ካብቲ ናይ ቀደም ኣብዚ ኩሉ ዝሓለፎ ወራራት፣ ብብዙሕ፣ እንታይ ሽሙ ብብዙሕ ተፈቲኑ ስለ ዝወፀ ናይ ሎሚ ዓመት ፍልይቲ ኮይና ትስምዓና ኣነ ብወገነይ። እዛ ቴማ ምስ ሓይልታት ምክልኻል ብዙሕ ምትእስሳር ዘለዎ ኮይኑ ይስምዓኒ እሞ ሓይልታት ምክልኻል ኤርትራ፣ ክሳብ ሕጂ መኪቱ፣ ሰላም ኣውሒሱ እዩ እሞ እንታይ ክትብሎ ትደሊ? ዋ፣ እንታይ እሞ ማለት ህዝቢ ኤርትራ ካብ ቀደም ምስ መከተ እዩ። ብሕጂ ከዓ ነቲ ዝነበረ ናይ ልእላውነት ምውሓስ ማለት እዩ፣ ኣዝዩ ደስ ዘብል እዩ ማለት እዩ። በዚ ኣጋጣሚ ኣነ ንመላእ ህዝቢ ኤርትራ ንሓይልታት ምክልኻሉን፣ ዮሃና እብል ብሓፂሩ። ያ። ኣነ እውን ዮሃና እንኳዕ ኣብቅዓና፣ እንኳዕ ኣብዚ ኣብፅሓና ክብለካ ይደሊ። ኣሜን፣ ኣሜን። እንኳዕ ኣብቅዓና። ንዓመታ ከዓ ከምዚ እዋን ሰላም። ንዓኹም ከዓ እንኳዕ ኣብቅዓኩም። የቐንየለይ። Thank you። ኩናኒ፣ እንዳሂ ቐሪ ኩናኒ፣ እንዳሂ ቐሪ ዓና፣ ተቴ ጸገሪ መስቀልካ፣ ተቴ ወርቂ ዓና፣ ተቴ ጸገሪ ዓና። ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት። ሕራይ እምበኣር ክቡራትን ክቡራን ተኸታተልትና፣ ንሕጂ ኸኣ ዓባይ ቤት ትምህርቲ ሰውራ ዝኾነ ናዝሬት ገዛ ሒዘልኩም ቀሪበ ኣለኹ። ተዘክሮኣን ስምዒታታን ከተካፍለና እያ። መጀመርያ ናዝሬት እንቋዕ ኣብቅዓኪ፣ እንቋዕ ነዚ ክትርኢ ኣብቅዓኪ ክብለኪ ይፈቱ። ምናልባት ተዘክሮ ናይ ቤት ትምህርቲ ሰውራ እንታይ ክትብልና ትደሊ እስከ? እንታይ ክትዝክሪ ትኽእሊ ሕጂ ኣብዛ ግዜ እዚኣ? ዋይ፣ መጀመርያ ዮሃና ክብሎ ይደሊ ንመላእ ህዝቢ ኤርትራ። ንሕዋተይ ኣብ ኩሉ ዘለዋ ወጻኢ ኣለዋ፣ ንሕዋተይ ወጋሕታ፣ ሽሻይ ሓፍተይ ዮሃና ክብለን ይደሊ። ናይ ተዘክሮታተይ ከኣ ብዙሕ ተዘክሮታት እዩ ዘለኒ። ናይ ቤት ትምህርቲ ሰውራስ ብዙሕ ተዘክሮታት ኣለኒ። ብፍሉይ ከኣ ኣነስ እቲ 85 ዝነበረ በረኻ ንወፍሮ ዝነበርና፣ ኣብ ፈቐዶ በዓትታት ንሕብኦ ዝነበርና፣ ማይ ብኸምዚ ናይ ቴኖ ሒዝና ከይድና ፈቐዶ በዓቲ ክነብል ከለና ይዝክረኒ። እቲ ደብዳብ ዝነበረ ናይ ነፈርቲ ንተማሃሮ ዝነበረ ብምሉኡ ምሽቑራርሲ ብጣዕሚ እየ ዝዝክሮ። ክዝክሮ ከለኹ ከኣ ብጣዕሚ ምሻለኪ፣ ከብድኻ ብጣዕሚ ሓቆንቆን ዘብለካ፣ እቶም ምሳኻ ዝነበሩ ኣብኡ ዝተረፉ ብነፋሪትን ብገለን ይዝከሩኻ ማለት እዩ። ስለዚ ተዘክሮ ናይ ቤት ምሰወራ ብዙሕ እዩ። እቲ ፍቕሪ ኣሎ ብዓብዩ፣ እቲ ሕውነት ናይ ዓባይ ድስቲ ኣሎ፣ እቲ ናይ ደቂ ዓባይ ድስቲ ኣሎ። ሕጂ እዚታት ይዝከረካ ማለት እዩ። ሕጂ ከምዚ ኢልካ ክትሪኦ ከለኻ ኣዴታት ኮንካ ዓበይቲ ኣንስቲ ኮይንና ኣመርዔ ሕጂ ኣነ ትርእይኒ ዶ ኣለኺ? ሓንቲ እውን ሕጂ ግራጅዌት ትገብር ኣላትኒ ጓለይ። እዚኦም ደቀይ እዚኦም ትርእዮም ኣለኺ። ኣደይ እዚኣ ሜዳ ዝነበረት ሳሕል እያ፣ ኣደ ሒዛህና ዝኸደት ንሜዳ እያ። እዚኣ እውን ክንደይ ዝኸርተተት ምስ ተጋደልቲ ተጋዳሊት መደበር ሰሎሙና ዝነበረት ኣደይ እያ ማለት እዩ። ስለዚ ንዓናስ ናጽነት ማለት ንዓናስ ዓቢ መስተርሆት ማለት እዩ። ማሲ ካበይ ናበይ በጺሕና ኣለና ራእይና፣ ወሊድና ተዋዲድና፣ ኣነ ጓለይ እሳ ደቂ ደቃ ሪኣ፣ ኣነ ኣብዚ ኩሉ ኣይምበጻሕናን ኔርና። ማለት ናጽነት እንተዘይከውን ነይሩስ ኣብዚ ኩሉስ ኣይምበጻሕናን ኔርና። ስለዚ እንታይ ኢልኪ ክትገልጽያ ምኸኣልኪ ናጽነት እስከ ንዓኺ ረዚን ትርጉም ዘለዎ ኮይኑ ይስምዓኒ ምስ ተመክሮኺ ምስ ተዘክሮኺ። ብጣዕሚ ብጣዕሚ ናጽነት እሞ እንታይ ኢለ እየ ክገልጻ? ናጽነትሲ ከም ሽማ ናጽነት እያ፣ ናጽነት እያ በቃ። እቲ ዝነበረ ምሹቕራርን እቲ ምሕባእን እቲ ገለን ዝዓበናዮ ምዕባይ ስኒ ከቢድ ምዕባይ እዩ። ምሽ ዓቢ ብኸምኡ ምዕባይ ስኒ ክንደይ ተሾቕሪርካ ኢኻ ዓቢኻ። ሕጂ ኣብዚ ሕጂ ግዜ ግና ክሪኦ ከለኹ ቆልዑ ከመይ ኢሎም ይዓብዩ ኣለዉ። ናጽነቶም ረኺቦም እንዳተናፈሱ ድለዮም ቃሕ ድበሎም እንዳበልዑ እንዳሰተዩ፣ ደፍርህ ነገር ዘይብሎም ክትሪኦም ከለኻሲ ካብዚ ዝዓቢ ናጽነትሲ የለን በቃ። ንዓናስ ልዕሊ ኩሉ ደሸቑርረና ነገርሲ ነፋሪት ትበሃል ነገር ነይራ። ነፋሪት ከተፍርሓኒ መዓት እያ ነይራ። ነፋሪት እንተመጽያ ኩርናዕ ትበሃል ነይራ። ኣብ ኩርናዕ እንድሕር ኣቲኻ ኣይትህረምን ኢኻ እዩ ዝበሃል። ልክዕ ኩርናዕ እንድሕር ተቐዲማ ኣነ በዛ ነብሰይ ኡየ ኢለ ዝበኪ ነይረ። ምኽንያቱስ ኣብኡ ተወዲቕካስ ደሓር ትድሕን ኢኻ ድብል ሓሳብ ነይርኒ። ከምኡ ኩላህና ሓሳብ ነይርና ከምኡ። ኩርናዕ ኢልና ኢና ንሃድም ነይርና። ኩርናዕ እንተተቐዲምና ኸኣ ንበኪ ነይርና። ሕጂ እቲ ዝነበረ ምሹቕራር ትርእዮ ኢኻ። ብጣዕሚ ምሽ ኣለኪ ኣተዓባብያና ንዓናስ ከቢድ እዩ። ግን እግዚኣብሄር ረዲእና ኸኣ ኣብዚ በጺሕና ንሀለና። ናጽነት ሳላ ዝኾነ፣ ሳላ መስዋእቲ ኣሕዋትናን ኣቦታትናን ኣቦሓጎታትናን ከኣ ኣብዚ በጺሕና ንሀለናኪ። መስተርሆት ረኺብና ማለት እዩ። ምስ ደቅና ሰላም ንነብር ኣለና። ሕራይ ማማ፣ ናባኽን ክመጽእ እየ። እንታይ ይስማዕክን ንስኺ እስከ? እቲ ቀደም ደቅኽን ሒዝክን ንሳሕል ከይድክን፣ ብሰንኪ መግዛእቲ፣ ብሰንኪ ምረት ማለት እዩ። ሕጂ ኸኣ ንህለ ኣብ ሓራ፣ ኣብ ናጻ መሬት ምስ ደቅኽን፣ ምስ ደቂ ደቅኽን ኣብ ጎድና ሓርነት ትዘናግዓ ትዛወራ ኣለኽን። ክልቲኡ ኣነጻጺርክን እንታይ ይስምዓክን ንዓኽን እስኪ? ንዓይ ደኣ ጽቡቕ ይስምዓኒ፣ ክብረት ይስምዓኒ። ወጻኢ ኣይፈቱን እየ። ሰብ ንጀርመን፣ ንኣሜሪካ ከይድ ከሎ፣ ኣነ ደቀይ ሒጀ ንሳሕል እየ ከይደ። ከም ድላይካ እዩ ነሩ ሽዑ። ኣነ ግን ምስ ተጋደልቲ ንሳሕል እየ ከይደ። ስደት ኣይፈቱን እየ። ዓደይ እየ ድፈቱ። በረኻ ነረ፣ በረኻ ፈትየ፣ ናጽነት ኮይኑ፣ ናጽነት ድማ ደቀይ ጠርኒፈ መጽየ። ብጽቡቕ ድማ ኣለኹ ስጋብ ሕጂ። ድምርዓዋ ተመርዕየን፣ ዝወልዳ ወሊደን፣ ደቀይ፣ ደቂ ደቀይ ርእየ፣ ወጻኢ ከይደ፣ 3 ወርሒ ገይረ ሓሚመ መጽየ። ኣይፈቱን እየ ደገ። ስደት ኣይፈቱን እየ ኣነ። ዓደይ እየ ድፈቱ። እሞ እንታይ ክትብላ ትደልያ? ብምኽንያት በዓል ናጽነት እንታይ ዓይነት መልእኽቲ ከተሕልፋ ትደልያ? ናጽነት ንዓይሲ ዓቢ ታሽሙ እዩ በቃ። ከምዚ ዓቢ ህያብ ደለኪ፣ ዓቢ ሃፍቲ፣ ንሱ እዩ ናጽነት ንዓይ። እፈትዎ እየ። በቃ ተጋዳላይ እፈቱ እየ። ደድሕሪ ተጋዳላይ እየ ድኸይድ ነረ ኣነ። በቃ ስጋዕ ሕጂ ድማ ኣለኹ። ጽቡቕ ኣለኹ። ደገ ኣይፈቱን እየ፣ ስደት ኣይፈቱን እየ። ዓደይ እየ ደኽብር፣ ዓደይ እየ ድፈቱ፣ ኣብ ዓደይ ድማ ኣለኹ። እሞ ናይ ዮሃና መልእኽትኺ ናብ መወዳእታ ከተሕልፎ ዕድል ክበኪ ደይ? ኣነ ደኣ ናብ ደቀይ ሰላም ክብለን ድደሊ፣ ወጋሕታ ኣብ ሆላንድ ትርከብ ጓለይ፣ ሽወደን ትርከብ ጓለይ ሽሻይ፣ ካናዳ ትርከብ ጓለይ ትምኒት፣ መምስ ደቀን ምስ ሓዳረን ሰላም፣ ናጽነት፣ ርሑስ ናጽነት ይግበረልና። ንሕና እውን፣ ኣነ እውን ደጊመ፣ ጽቡቕ፣ ኣነ እውን ደጊመ እንቋዕ ኣብቅዓክን፣ እንቋዕ ነዚ ክትሪኣ ኣብቅዓክን፣ ካብቲ ኩሉ ወጺኽን ክብለክን ይፈቱ። የቐንየልና። ብሩኽ ምሸት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ስዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ስዒራይ። ናይ ጥፋት ነጋሪት እንዳወቕዑ ዝጸመሙ ትማል እንዳሰምዑ ክትዕልሉ ሎሚ ደሚም ብዖ። ዓመት ሪኡ ዓጋም ዘይበለሞ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቐያሕቲ ዝተረኽበት ክብሪ ዕረት ዓሞም ፍረ ዘርኢ ስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘርኢ ስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘብል። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘብል። ሕራይ እምበኣር ዝኸበርኩም ተዓዘብትና፣ ከምቲ ኣቐዲምና ዝበልናዮ ብቐጥታ፣ ፍሉይ መደብ ብምኽንያት መበል 33 ዓመት ኢና ሒዝናልኩም ቀሪብና ዘለና። ሕጂ እውን ኣጋይሽ ሒዝናልኩም ቀሪብና ኣለና። ክነላልየኩም ኢና። መጀመርያ፣ ምስ ነብስኹም ክተላልዩና። ሕራይ፣ ስመይ ዳንኤል እያሱ ይበሃል። ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ እየ ዝሰርሕ። ስመይ ሓጎስ ተኽለገርግስ ይበሃል። ካብ ሃገራዊ ማሕበር መንእሰያትን ተምሃሮን ኤርትራ እየ። ሕራይ፣ ብመጀመርያ፣ መበል 33 ዓመት በዓል ናጽነት ንኽተብዕሉ፣ ምቅርራባትኩም ከመይ ይመስል ነይሩ? ብፍላይ ድማ ኣባላት ማሕበር መንእሰያት ብምዃንኩም ኣብ ዝሓለፈ ቅንያት ከመይ ክትቀራረብሉ ቀኒኹም? ንእሽተይ ብዛዕባኡ ክትዕልሉና። ዝያዳ ጥርንፍ ኣቢሉ ብጻይ ሓጎስ ክገልጾ ክእል እዩ። ምኽንያቱ ናይቲ ኣወሃሃዲ ኮሚቴ ኣቦ ወንበር እውን ስለ ዝኾነ፣ ንብጻይ ሓጎስ ክቦ። ሕራይ ብጻይ ሓጎስ። ሕራይ፣ በዓል ናጽነት በኹሪ፣ በኹሪ በዓል ናይ ሃገርና እዩ፣ ወይ ከዓ እቲ ዝበለጸ በዓል ናይ ሃገርና ከም ምዃኑ መጠን ንሕና ኣብ ትካልና፣ ኣብ ኮሚቴታት ተወዲብና ወይ ከዓ ኣብ ኮሚቴታት ክሳይ ኮይና ንወርሒ መመላእታ ዝኣክል፣ ብውዱብ ብርጡብ ኣካይዳ ተዳሊና፣ እቲ ናይ ወርሒ ውጽኢትና ከዓ ሎማዓንቲ ኣብ እቲ ዝነበረና መደብ፣ ብደረጃ ትካል ናይ ምዝንጋዕ ወይ ከዓ ሓርነትና ናይ ምስትምቓር መደብ እዩ ጸኒሕና። ሕጂ ከዓ፣ ነቲ ዝነበረ ናይ ወርሒ ሓርነትና ኣብ ትካልና ምስ ኣባላትና፣ ኣስተማቒርና ነዚ ምጮው ሃዋሁ ናይ ዝጎደና ሓርነት ከዓ እስከ ዘወር ኢልና ዘይንርእዮ ብምባል ኢና ናብዚ ክንመጽእ በቒዕና። እሞ ከመይ ነይሩ ናይ ሎማዓንቲ? ከመይ ኣስተማቒርኩሞ? ከመይ ይመስል ነይሩ እቲ በዓልኩም? ብጣዕሚ ምቁር እዩ ነይሩ። ኩሉ ሰብ ዝሕጎሰሉ፣ ኩሉ ሰብ ዝድሰተሉ፣ ናይ ናጽነት ክሳብ ዝኾነ ከዓ ነፍሲ ወከፍ እቲ ኣባል እንድሕር ሓቲትካዮ፣ እንታይ ትደሊ ኢልካዮ፣ ሲ እንጀራ ወይ ወርቂ ይብለካን እዩ። ናጽነት ወይ ከዓ ሓርነት እዩ ዝብለካ። ስለዚ ከምኡ ከም ምዃኑ መጠን ከዓ ነቲ ናጽነት ወይ ሓርነት ከዓ ኩሉ ሰብ ብፍሱህ መንፈስ፣ ብሕጉስ መንፈስ እዩ ክዘናግዓሉ ወይ ከዓ ኢንጆይ ክገብሮ ወይ ከዓ ክንዘናግዓሉ ውዒልና ማለት እዩ። ሕራይ እምበኣር፣ ብዙሓት ሃገራት መዓልቲ ናጽነታተን የብዕላ እየን እሞኒ፣ ናትና ናይ ኤርትራ ብፍሉይ ከመይ እዩ፣ መቐረቱ? እስኪ እንታይ እዩ እቲ ፍሉይ ዝገብሮ ናጽነት ኤርትራ? ናትና ናይ ኤርትራ ናጽነት ፍሉይነት ናይ ብሓቂ ናጽነት ስለ ዝኾነ እዩ። ናይ ብሓቂ ናጽነት፣ ክብል ከለኹ፣ ሙሉእ ብሙሉእ ኣብ ኤርትራ ተሰርሐ፣ ብኤርትራውያን ተሰርሐ፣ ናጽነት፣ ምናልባት እቲ ናጽነት ካብ መግዛእቲ ነጻ ምዃን ሓደ ክፋል ናይ ናጽነት እዩ። ዝበዝሕ ሃገራት ኣፍሪቃ ከዓኒ እቶም ገዛእቲ ዝነበሩ፣ ምስ ኣረከብወን፣ እቲ ናተን ፖለቲካዊ ምሕደራ፣ ነጻ ኮይነን ክበሃል ይከኣል እዩ። ማለት ከምኡ ክብላ ጸኒሐን እየን። እቲ ቀንዲ ግን ብድሕሪኡ ኸ ናይ ብሓቂ ባዕልኻ ዲኻ እቲ ናጽነትካ ነጻ ኮይንካስ ባዕልኻ ዲኻ ተካይዶ? ባዕልኻ ዲኻ ትውንኖ? ማዕረ ክንደይ ኢኻ ነጻ ማዕረ ክንደይ ኢኻ እቲ ዝምእምኣካ፣ እቲ ንዓኻ ንህዝብኻ ዘኽብር መደባት ክትገብር ትኽእል፣ ዘኽብር ናይ ልምዓት ናይ ምዕባለ መደባት ክትሕንጸጽ ትኽእል፣ ማዕረ ክንደይ ኢኻ ኩሉ ልኡላዊ ዝበሃል ናትካ ትውንኖን ተመሓድሮን ዝበሃል ሕቶ እዩ ማለት እዩ። ስለዚ እዚ ኣብ ኤርትራ ሙሉእ ብሙሉእ ኤርትራዊ ናጽነት ነጻ፣ ልክዕ 100 ካብ 100 ነጻ ሃገር እያ ማለት እዩ ኤርትራ። ኣብዚ ቅንያት እዚ ሲ ብዙሓት ሃገራት ኣፍሪቃ ናጽነተን የብዕላ ነይረን እየን። ንኣብነት ኣብ ወርሒ 4 ሰራልዮን ኣብዒላ ነይራ። ሰይቲ ፕረሲደንት ናይ ሰራልዮን ኣብ ናይ ሜድያ ዝዘርግሓቶ ሓደ መልእኽቲ ነይሩ። ንምንታይ ኢና መዓልቲ ናጽነት ነብዕል ኣይርድኣንን እዩ ትብል ንሳ። ምኽንያቱ ናጽነት ዝበሃል የብልናን። ኩሉ ጸጋታትና ካልኦት እዮም ዘመሓድርዎ። ብናይ ካልኦት መርሓ እዩ ዝኸይድ፣ ካልኦት እዮም ዝውስንዎ። ንህዝቢ ዝሓይሽ መገዲ እዚ እዩ እንተልካ፣ ኣንጻርካ ዝተፈላለየ ናዕብታት ተወዲቡ ከም ዘይትንቀሳቐስ ትኸውን። ኣብቲ ቀዲሙ ዝጸንሐ ኣካይዳ እንተርኢና፣ ኩለን እተን ናይ ዕደና ኩባንያ ንኣብነት ኣብቲ ቀጸላ ናይ ዕደና ናይ ወጻኢ ኩባንያታት እየን ዝዕድንኦ ትብል። ሓንቲ ኩባንያ 100 ሚልዮን መኽሰብ ተገይራ ካብዚ ናይ ዕደና ስራሕ 10,000 ጥራሕ እዩ ንህዝቢ ሰራልዮን ዝበጽሖ እያ ትብል ማለት እዩ። ስለዚ ንሕና ዋላ ሓንቲ ናጽነት ኣለና ክብል ኣይክእልን እየ ኢላ ብዙሕ ነገር ትገልጽ። ኣብ ካልእ እውን ዝተፈላለየ ሴናርዮታት ከምኡ እዩ ማለት እዩ። ናይ ኤርትራ ግን ነጻ ፖለቲካዊ መስመር፣ እቲ ንዓኻ ዝምእምኣካ ገጽ ሓደን ገጽ ሓደን ከይርኤኻ፣ እቲ ንኤርትራ ትኣምነሉ፣ እንታይ እዩ ኤርትራ ትኣምነሉ መትከልካ ክተንጸባርቕ ትኽእለሉ ሓርነት እዩ ማለት እዩ። ስለዚ እዚ ኣብ ዝኾነ ኣይትርእዮን ኢኻ። ኣብ ዝበዝሓ ሃገራት ዋላ ሓርነት ተባሂለን ብኣልያ ናይተን ዝገዝአን ዝጸንሓ ሃገራት ክኸዳ ጸኒሐን እየን። ከም ኣብነት ሃገራት ምዕራብ ኣፍሪቃ ክንርኢ ንኽእል ኢና። ሕጂ ነቲ ዝኸይድ ዝጸንሐ መስርሕ እንደገና ብጎነጽ ኣቢሎም ኣብ ሓድሽ ናይ ሓርነት ዝበሃል መስርሕ ይኸዱ ኣለዉ ማለት እዩ። ስለዚ እታ ሙሉእ ሓርነት ዘለዋ ሃገር፣ ኣነ ብመረዳእታይ ሙሉእ ሓርነት ዘለዋ ሃገር፣ ብናይ ዝኾነ ምእንፋት፣ ብናይ ዝኾነ ድፍኢት፣ ብናይ ዝኾነ ጽልዋ ዘይትኸይድ፣ ብረብሓ ናይ ህዝቢ፣ ነቲ ሰማእታት ዝወደቑሉ ዕላማ ኣብ ግምት እትያ ትኸይድ ሃገር ኤርትራ እያ ማለት እዩ። ስለዚ ፍሉይነት ናይ ናጽነት ኤርትራ እዚ እዩ። ናይ ብሓቂ ንምሕላውን ንቐጻሊ ህልው ንምግባሩን እውን ዝያዳ ዘኽፍለና ዘሎ ንሱ እዩ ማለት እዩ። ስለዚ ኣነ እዚ ከም መበገሲ ሓሳብ ክደሊ። ሕራይ ንኹላትኩም ርሑስ በዓል እንዳተመነኹ፣ በዚ ምኽንያት እዚ ናይ ዮሃና መልእኽቲ ክተመሓላልፉ ዕድል ክበኩም። የቐንየልና ዝሃብክና ዕድል። ንሙሉእ ህዝቢ ኤርትራ ኣብ ውሽጥን ወጻእን ርሑስ ቅንያት ናጽነት ይብል። በዚ ኣጋጣሚ ከኣ ብፍላይ ንመንእሰያት ኤርትራ እቲ ናይ ብሓቂ ዘለና ሓርነት ሙሉእ ክኸውን እንተኾይኑ፣ እቲ ሰማእታት ዝወደቕሉ ዕላማ ኣብ ምዕራፉ ክበጽሕ ተኾይኑ፣ ናይ ብሓቂ ከም ዝኾነት፣ ማለት ማዕቢለ ትበሃል፣ ትብል ኣብ ምዕራብ ዘላ ሃገር፣ ኣብ ካልእ ዘላ ሃገር፣ ነቲ ዘለና ኩሉ ኣማሓዲርና ኣብኡ ደረጃ ክንበጽሕ ተኾይንና፣ ናቶም መረዳእታ ብዛዕባ ናጽነት ንኹሉ፣ ብዛዕባ ናጽነትናን ብዛዕባ ናጽነት ካልኦትን መርሚሮም ቅኑዕ ዝኾነ መረዳእታ ከጥርዩ ጥራሕ ክላበዎም እደሊ በዚ ኣጋጣሚ እዚ። መጀመርታ እንቋዕ ናብ መበል 33 ዓመት በዓል ናጽነትና ምጽንባል ኣብቅዓና። ዮሃና ንኹሉ ህዝቢ ኤርትራ፣ ብፍላይ ነቲ ጅግና ሓይልታት ምክልኻል ኤርትራ፣ ቁሪ ኮይኑኒ፣ ሙቐት ኮይኑኒ፣ መሪሩኒ ከይበለ፣ ንሕና ነዚ ንፋስ ወይ ከዓ ነዚ ናጽነት እዚ ንኸስተማቕር ኣብ ፈቐዶ ሙቐትን ኣብ ፈቐዶ ዛሕልን ዘሎ ጅግና ምክልኻል ሓይልታት ምክልኻልናን ከምዚ ኢልና ምቁር ናይ ናጽነት እዋን ከነስተማቕር ኣብዚ ጎደና ኮይንና፣ ኣብ ፈቐዶ ጎደና ዘሎ ናይ ጸጥታ ሓይልታትናን ከኣ ብፍሉይ ማለት እዩ፣ ዮሃና እንቋዕ ኣብጽሓና እዩ። የቐንየለይ፣ ብጣዕሚ እየ ደመስግነኩም። ሰዓሪ ድምፅኩም ደቂ ኤሪ። ሰዓሪ፣ ሰዓሪ፣ ሰዓሪ ስምርኩም ደቂ ኤሪ። ንማእከል ትስያኹ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን። ናይ ብመጀመርያ እንኳዕ ናብ መበል 33 ዓመት በዓል ናጽነት ኣብቅዓኩም። ካብ ወጻኢ ሃገር ዝመጻኹም ኢኹም ትመስሉ እሞ መጀመርያ ክንላለየኩም። መርሓባ። ስመይ መብራህቱ ወልዳ ይበሃል። ብሳጓ ድማ ብወዲ ፈሮ ይፍለጥ። ኣነ ሽመይ ሓሪቲ ጸጋ ይበሃል። ሳጓ የብለይን። ካብ ጀርመን እየ መጤ፣ ግን ኦልሞስት ጓል ዓዲ ኮይነ እየ። ሕጂ ሽዱሽተ ወርሒ ገይረ እየ እዚ። መጸ ኩሉ ቦታ ካብ ዓዲ እንግሊዝ፣ ለንደን። ሕራይ እምበኣር፣ ካብ ወጻኢ ሃገር መጺኹም ኣጋጣሚ በዓል መበል 33 ዓመት በዓል ናጽነት ነብዕል ኣለና እሞኒ፣ እንታይ ፍሉይነት ኣለዎ? መጀመርያ ክሓተኩም ዝደሊ ማለት እዩ፣ ኣብ ኒውዮርክ ክተብዕልዎ ከለኹምን ኣብዚ ተብዕልዎን እንታይ ይመስል ፍሉይነቱ? ብሓቂ እቲ ፍሉይነቱ ኣብዚ ዓዲ ማለት ኣብ ዓድና ኣለዎ ፍሉይነት። ምኽንያቱ ምስ ህዝብኻ እዩ፣ ሰላም ኣሎ፣ ርግኣት ኣሎ፣ እቲ ኩሉ ሰብ፣ ኩልና ንፈልጦ ማለት እየ። ልዕሊ ኩሉ ድማ ኣብ ማእኸል ህዝብኻ ማሚቑካ፣ ምስ ሕብረተሰብካ፣ ምስ ሓይልታት ምክልኻልካ፣ ከምቲ ኢልካ ማሚቑካ ከም ትሪኦ ዘለኹ እዚ ሃዋህው ክትሕልፎ ከለኻ ዘለዎ መቐረት መዳርግቲ የብሉን። እዚ ክብል ከለኹ ግን ኣብኡ እውን ኣይበዓል ማለት ኣይኮነን። ብዝተኻእለ መጠን እቲ ህዝቢ ኩለንትንኡ ነቲ ዝግበር በዓላት ወፍዩ ማለት እዩ። ብዝለዓለ ሓያል ተሳትፎ፣ ከምቲ ኩሉ ግዜ ብሜድያታት ትርእይዎ ማለት እዩ፣ ኣዝዩ ድሙቕ ዝኾነ በዓላት ይሕልፍ። ናይ ብሓቂ ኸኣ ኤርትራዊ ብኸምዚ ደኣ መሰለ ስነ ምግባር ኣብዚ እዋን እዚ እንዳተፈልጠ፣ ብፍላይ ኣብ በዓላቱ፣ ኣብ ሃይማኖታዊ ይኹን ኣብ ናይ መንግስታዊ በዓላቱ ዘለዎ ልዑል ኣድናቖትን ኣኽብሮትን ብኸምኡ እዩ ዝፍለጥ ህዝቢ ኤርትራ ኣብ ወጻኢ ይኹን ኣብዚ። እቲ ፍሉይነቱ ግን ኣብ ማሙቕ ህዝብኻ ኮንካ ከም ትሪኦ ዘለኻ፣ ዋላ እዛ ወርሒ ከማን ናይ ዓድናስ ተሰንዮ ዘላ ኮይኑ ዝስምዓካ ነዚ በዓል ብጣዕሚ ብድሙቕ ሃዋህው ከኣ ሓልፍ ኣሎ። ሕጉሳት ኢና ከኣ፣ ማለት ስፔሻል ብዛዕ ኮንካ ትሕልፎ ከለኻ እሱ እዩ እቲ ፍሉይነቱ። ኣብ ማእከል ህዝብኻ ማሚቕካ ምስቲ ጥዑም ዌዘርካን ገለን ዝተረፈቶ ኣለኻ ደሓን በዓላት መላእ። ያ፣ ወል፣ ኣነ ክብለኪ ዝኽእል ኣብ ወጻኢ 50 ዓመት እየ ገይረ። ሕጂ ኸኣ ድሕሪ 20 ዓመት መጽየ። ንመጀመርያ ግዜ ናጽነት ኣብ ኤርትራ ዘብዕሎ ዘለኹ። ወል፣ ብጣዕሚ ሰማይን ምድርን እዩ እቲ ፍልልዩ ንዓይ። ከምዚ ኣብ ማህጸን ኣዴኻ ኣቲኺ ትሕምብሲ ዘለኺ ከምኡ እዩ ዝስማዓኪ። ፋንታስቲክ እዩ። መቸም ንኹሎም ኤርትራውያን ይምነየሎም ከምዚ ስምዒት እዚ ክህልዎም። It's really ብጣዕሚ፣ ብጣዕሚ ቃላት ይሓጽረኒ ክብለኪ እኽእል። ድሕሪ ነዊሕ ግዜ ምምጻእኪ ናብ ኤርትራ ከመይ ጸኒሓትኪ ኤርትራ? ከምዚ ዶ ትጽበያ ነርኪ ከምዚ ዝጸንሓትኪ? ወል፣ ካብቲ ኣነ ዝሓስቦሲ ዝተዓጻጸፈ ሰላም። ኣነ ንሰላም እየ ኩሉ ግዜ፣ እንታይ ዝበሃል፣ ክሳይ ዝገብር። እቲ ሰላም፣ ኣብቲ ሙሉእ ዓለም ዘሎ ሽግራት ርኢኻ ገለ፣ ወል፣ ፋንታስቲክ ሰላም። ንሰላም ከኣ ክቕጽል ከም ዝኾነልና ኣብነት ናይ ሙሉእ ኦስት ኣፍሪቃ ክንከውን ተስፋ ይገብር፣ ይጽሊ። ሕራይ እምበኣር፣ በዚ ምኽንያት እዚ ናይ ዮሃና መልእኽቲ ተመሓላልፍሎም ትደልዩ እንተለኩም ዕድል ክበኩም። ሕራይ ፉኣድ ሓፍተይ፣ ቅድሚኣ ግን፣ ምስ ጓሎሞይ ስኒ ቅድሚ 10 ዓመት ኣብ መኸተ ናይ ጀኔቫ ኢና ተራኺብና። እዚ ክብል ከለኹ ግን ኩሉ ግዜ እቲ ብቴሌፎን ብገለ ብገለ ርክብ ኣሎ። ኣጋጣሚ ኮይኑ ግን ድሕርታ ናይ ጀኔቫ መኸተስ ድሕሪ 10 ወይ 8 ዓመት ኣቢሉ ኸውን ኣብ መዓልቲ ናጽነት ከኣ ተራኺብና ከምዚ ኢልና ክንሕልፎ በዚ ኣጋጣሚ ደስ ዝብለኒ። ናይ ዮሃና መልእኽቲ ከሕልፍ ዶ ኮይነ መጀመርታ፣ ንመላእ ህዝቢ ኤርትራ ብዘይ ኣፈላላይ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ፣ ከምኡ እውን ነቶም ስጋብ ሕጂ ከይተጻዕዱ ነዚ ሰላም እዚ ንኸነስተንፍስ ብሓያል ጽንዓት ዝመከቱ ሓይልታት ምክልኻል፣ ባይ ዘ ወይ፣ ኣብቲ ኣብኡ ኢና ነርና፣ ግን፣ ድሕሪኡ ስጋብ ሕጂ ነዚ ሰላም እዚ ከምዚ ገይሮም ደጽንሑልና እውን በዚ ኣጋጣሚ እዚ ነቲ ሓያል ሓይልታት ምክልኻል ኤርትራ ምስቲ ደይጸዓድ መንግስቱን ኣብ መላእ ዓለም ዝርከቡ ህዝቢ ኤርትራ ዮሃና ክብሎም ደሊ። ብፍላይ ከኣ ኣብ እቲ ናይ ሜድያ ኣተኪርና ገለ ከኣ ስለ ንሰርሕ፣ ሜድያና ሜድያ ኦሮታ ዓራርብ ይበሃል። ብፍላይ ከኣ ኣብዚ ምትሕግጋዝ ናይ ዝተፈላለየ ሽግራት ዘለዎም ኣሕዋትን ብጾትን ኣተኪርና ኢና ንሰርሕ እሞ፣ እዛ ዕድል እዚኣ ተጠቒመ ንሜድያ ኦሮታ ዓራርብ፣ ንኹሎም እቶም መሳርሕተይ፣ ንመብሬ፣ ንዮርዳ፣ በዚ ኣጋጣሚ ዮሃና ክብሎም እደሊ። ከምኡ እውን ንኹሎም ስድራ ቤት ሜድያ ኦሮታ ዓራርብ፣ ንኹሎም ተቐማጦ ከተማ ዓዲ እንግሊዝ፣ ዳርጋ ዝበዝሕ እኳ በዓል ከሳተፍ መጺኡ ኣሎ። ብዝተረፈ ግን ንዓኽን ሱዓድ ሓፍተይ፣ ንዓኺ ምስ ቴሌቪዥን ኤርትራ ነቲ ከይተሓለልኩም ኩሉ ግዜ ዳርጋ ምስ ዓድና ከም ዘለና ኢኹም ትገብሩና። ነቲ ኣብዚ ዝመሓላለፍ፣ ንኣብነት ቅድሚ ዓም መጽየ፣ ሎሚ ዓመት እየ ዝመጽእ ዘለኹ። ሕጂ ዓሚ ብቴሌቪዥን ክንከታተሎ ከለና ግን ኣብ ዓድና ከም ዘለና ኮይኑ ይስምዓና። ንሕና ከኣ ብድሙቕ ክነሕልፎ ከለና ምስኡ ተወሃሂዱ፣ ናይ ብሓቂ እዚ ኢልካ ክትገልጾ ደይትኽእል እዩ እሞ በዚ ኣጋጣሚ እዚ ንኹሉ ሰላም ክብል እደሊ፣ ዮሃና ከኣ ክብል እደሊ። ንመደበር ቴሌቪዥን ኤርትራ ከኣ በዚ ኣጋጣሚ የቐንየልና፣ ነዛ ዕድል እዚኣ ሂብኩም ዮሃናና ክንገልጽ ዕድል ዝሃብኩምና። ቴንክ ዩ ንዓኻ። ርሑስ በዓል ቅንያት ናጽነት። ሕራይ እምበኣር ድሕሪ 10 ዓመት ምርኻብኩም እውን ናጽነት መራኸቢት እያ ማለት እዩ። ንሕና እውን ንዓኹም እንቋዕ ረኸብናኩም፣ እንቋዕ ገጽ ንገጽ ተረኣና። ናይ ዮሃና መልእኽቲ ሕሪቲ። ሕሪቲ። ኦኬ፣ ቀዳምነት ወደይ ኣብ ጀርመን ዘሎ ሰላም እብለካ። ጊድዮን ወደይ፣ ሓደ መዓልቲ ምሳይ ኣብዚ ክትዛወር ተስፋ ኣለና፣ ዓቢ ተስፋ። ካልኣይ ነገር፣ ነዞም ኩሎም ኣብ ናይ ምክልኻል ኣብዚ ብፂሖምና ዘለዉ ተጋደልቲ፣ እቲ ቅድም ዝገበርዎ ንዓና ነፀነት ዘምፁልና፣ ሕጂ ድማ ኣብ ዝኾነ ቀርንታት ደገ ድዩ ወፃኢ ኣብዚ ድዩ ዘለዉ፣ ኩሉ ሽግራትና ኣብ ነንሕድሕድና ባዕልና ሳልሳይ ኣድልየና፣ ከምቲ ኣብ ገድሊ ባዕሎም ፈቲሖም ዘበፁ ነፃነት ዘምፁ፣ ንሕና ኸዓ ኩላህና ኣብ ነንሕድሕድና ካልእ ከየድለየና ክንፈትሖ ተስፋ ይገብር ኩሉ ሽግራትና። የቐንየለይ። ርሑስ በዓል ንኹላትኩም። የቐንየልና። ኩሉ ግዜ ንብሎ፣ ልዕሊ ኩሉ ከኣ ነቶም ነዚ ናጽነትን ሰላምን ከነስተንፍስ ዝገበሩና ሰማእታትና ከኣ ዘለኣለማዊ ክብርን ሞጎስን ንዕኦም ይኹን። ጠሊ ግበረሎም። ንሕና ከኣ ብሰሪ ናቶም ከኣ ናጽነት ነተንፍስ ኣለና እሞ ወትሩ ኣሰሮም የስዕብና። የቐንየለይ። የቐንየልና፣ ብጣዕሚ ኢና ነመስግን። መደብና ቀጻሊ እዩ ዘሎ ዝኸበርኩም ተዓዘብትና። ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳን በርቅን ትውስታ ትገንሑ ኢዱ ዝወርወረ ኣባይኩም ይደፈን ወይተት ደቂ ኤሬ ስምዕኹም ሰዓሪ ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገርገራ ስምሪ ዓጀብ ደቂ ፍቕሪ። ዓደየ ዓደየ ሪማይዛ ወለላ ዝውዕልኩምሲ ድርብ ተሓድሩላ ጀጋኑ ወሊዳ ሰገነይ ተዓዲላ። ዓደየ ዓደየ ሪማይዛ ወለላ ዝውዕልኩምሲ ድርብ ተሓድሩላ ጀጋኑ ወሊዳ ሰገነይ ተዓዲላ። ሰዓረ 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 ስምረትኩም ደቂ ኤሪ ሰዓረ ሰዓረ ሰዓረ። ከመይ ኣምሲኹም? በዓል ከመይ ኣሎ? በዓል ብጣዕሚ ጽቡቕ፣ ብጣዕሚ ደስ ዝብለካ፣ ጽቡቕ ሃዋሁ፣ ብጣዕሚ ክላይመቱ ዋላ ታሽሙ ዋላ እቲ ህዝቢ ተውዛሕዛሕ ክብል ከሎ ደስ ዝብለካ። መዓልቲ ናጽነት ክብርን ርዝነትን ናይዛ መዓልቲ እዚኣ ከመይ ኢልካ ክትገልጾ ትኽእል ንስኻ እስኪ? እወ፣ ኣነ ናይዛ መዓልቲ ናጽነት ርዝነቱ ክገልጾ ድሕሪ ኮይነስ ብጣዕሚ ከቢድ እዩ። ምኽንያቱ ዓለማት ኣብ ልዕሌና ዝገበሮ ውዲት፣ ኣብ ልዕሌና ዘበሎ ዝሓለፍናዮ እዚ 20 ዓመታት ሲ ኩሉ ህዝቢ ኤርትራ ዝተዋሲእዎ እዩ። እቲ ሓቂ፣ እቲ ፍትሒ ጓዕጪጾም፣ ሓድነትን ፍቕርን ህዝቢ ኤርትራ ከነቓንቑ ፈቲኖም፣ ብመለኪኖ ክንደይ ደይ ይጽዓሩ፣ ክርትም ኢሎም ግን ተሴሩ። ህዝቢ ኤርትራ ኸዓ ዓረ ኮይኑ ኸዓ ወጺኡ። ምኽንያቱ እቲ ደም ሰማእታት እቲ ኣዕጽምቲ ሰማእታት እሱ ኣሕሊፉ ይሃበን። ስለዚ ብኸምዚ ኸኣ ህዝቢ ኤርትራ ኸኣ ስዒሩ። ከም ዝበልካዮ ኤርትራ ሃገር ሰማእታት፣ ሃገር ሕድሪ፣ ሃገር ክብሪ እያ እሞ መንእሰይ ነዚ ተረዲኡ ካን ናጽነት ዝስከሞ ሓላፍነት ወይ ዝወስዶ ሓላፍነት እንታይ እዩ ትብል? መንእሰይ ካን ናጽነት ዝወስዶ ሓላፍነት እንታይ እዩ ትብል? እወ፣ ንሕና ሕጂ ካብ ግዜ ኣቦሓጎታትና ኣትሒዝካ ስጋብ እዚ ሕጂ ዘለናዮ ወለዶ ኣብ መኸተ ኢና ዘለና። ልክዕ ከኣ ንጸላእትና ከኣ መኸተ ጌርና ከኣ ኩሉ ከኣ ስዒርናዮ ኢና። ሶ እንታይ እየ ክብል ደልየ፣ ከቢድ ሓላፍነት እዩ ዘለና። እዚ ከኣ ንሕና ከም ኤርትራውያን ከኣ ምልክዕቲ፣ ጽብቕቲ፣ ጥምቲ ሃገር እያ ዘላትና። ዛትስ ዋይ ሃፋትም ኢና። ልዕሊ ኩሉ ከኣ ህዝቢ ኤርትራ ከኣ ካብ ቆልዓ ከይተረፈ ስጋብ ዓቢ ሓላፍነት ተሰኪሙ ዝጓዓዝ ዘሎ ህዝቢ እዩ። ሓላፍነቱ ዝፈልጥ ህዝቢ እዩ። ምኽንያቱ ኩሉ እቲ ምረትን እቲ ሕሰምን ኩሉ እዩ ዝፈልጦ። ሰጊርናዮ ኢና ከኣ፣ ብዓወት ኢና ሰጊርናዮ። ዛትስ ዋይ ከኣ እቲ ህዝቢ ኤርትራ ከኣኒ እዚ ናይ ሎሚ ዓመት ዝግበር ዘሎ ፌስታ ንዕኡ ኣውደ ኣመት እዩ፣ ይግብኦ እዩ። ኣባል ሓይልታት ምክልኻል ኢኻ እሞ፣ ንሓይልታት ምክልኻል እንታይ ክትብል ትደሊ ምናት እዚ ረዚን በዓል እስከ? እንታይ ኢልክኒ? ኣባል ሓይልታት ምክልኻል ኢኻ እሞ፣ ንሓይልታት ምክልኻል እንታይ ክትብሎም ትደሊ? ኣነ ደኣ ዮሃና፣ ዮሃና ንሓይልታት ምክልኻል፣ ንህዝቢ ኤርትራ ዮሃና ክብሎ ዝኽእል፣ እንደገና ኸኣ ነቲ ክቡር መራሒና 60 ዓመት ሰለም ከየበለ፣ ሓላዊ ሃገር፣ ኣቦ ኤርትራዊ፣ ንዕኡ ዮሃና ክብሎ ይደሊ። ሎንግ ላይፍ ንወዲ ኣፈወርቂ። ወዲ ኣፈወርቂ ጅግና፣ ሎንግ ላይፍ ክብሎ ዝኽእል። ቅጽበት ድንቂ ኸኣ ወተሃደር ጀነራል ከኣ ሓድሽ ኤፍሬም፣ ንጸላእቱ ብእዝኖም ጎቲቱ ዝማርኽ ከኣ ቅጽበት ድንቂ ወተሃደር ሓድሽ ኤፍሬም። ዮሃና ንብምሉእ ህዝቢ ኤርትራ፣ ንሓይልታት ምክልኻልን ኣብ ደገ ዘለኻ ከኣ ኣጆኻ፣ ራብዓይ ግንባር ናትካ ጉዳይ ተሪፉ ዘሎ ኣብዚ ኩሉ ተጻፊፉ እዩ። ኣብ ኣፍሪቃ ዘሎ ጉዳይ ኩሉ ተጻፊፉ እዩ። ሕጂ ዘለና ኣብ መንገዲ ዓወት ኢና። እስኹም ከኣ ኣጆኹም። ኣብኡ ንእሽተይ ስራሕ እያ ተሪፋትኩም ዘላ፣ ንዓኣ ከኣ ጣዕ ኣብልዋ። ዮሃና ንህዝቢ ኤርትራ ከኣ ክብል እደሊ። ጽቡቕ፣ ሓፍተይ ከ እንታይ ይስምዓኪ በዚ ክቡር በዓል እንታይ ክትብሊ ትደሊ? ሓጎስና ኣሽሙ የብሉን፣ መግለጺ የብሉን። ካብ ሓጎስ ዝነቅል ምዃኑ ንብዓትኪ ይርድኣኒ። እንታይ ክትብሊ ትደሊ ብምናት በዓል ናጽነት እስከ ናይ ዮሃና መልእኽቲ ተወሓደ? እንታይ እሞ ክብለኪ፣ ሓጎስናስ መግለጺ የብሉን። ናጽነት ከምዛ ንሪኣ ዘለና ረጊጽናያ ንኸይድ ዘለና ሃገርና፣ ኩሉ ህዝቢ ተሓጒሱ፣ ከም ድላይና ንኸይድ ንኣቱ ንወጽእ። ሕጂ እውን ከኣ ዮሃና ንህዝቢ ኤርትራ፣ ዮሃና ንሓይልታት ምክልኻል ኤርትራ፣ ዮሃና ይብል ብምሉእ፣ ዮሃና ንወዲ ኣፈወርቂ። ጽቡቕ፣ ኣነ እውን ዮሃና ይብለኩም። ርሑስ በዓል ናጽነት፣ ብሩኽ ምሸት፣ የቐንየለይ። እምበኣር ሕጂ እውን ካብ በዓል መፂኦም ናብዚ በዓል እውን ከድምቑ ዝያዳ ጎደና ወፂኦም ዘለዉ ሒዘልኩም መፂአ ዘለኹ። እንቋዕ ደሓን መፃኹምና። እዛ ቴማ ናይ ሎሚ ዓመት እንታይ ኢልካ ክትገልፃ ትኽእል? እስከ እስኻ ከመይ መጀመርያ ስመይ ቀሺ በረኸት ግርማይ ይበሃል። ካብ ማእከላይ ቤት ጽሕፈት ሃማመተኤ። ናይ ሎሚ ዓመት ቴማ ውሕስነት ሰላም ብመኸተ። እዛ ውሕስነት ሰላም ብመኸተ እትብል ካብ ቅድም ኣትሒዝና ብመኸተ ከም ዝጸናሕና፣ ሕጂ እውን እታ ሰላምና ብመኸተና ከም እነውሕሶ፣ እዛ ቴማ እዚኣስ ንሕጂ ጥራሕ ዘይኮነ ንቐጻሊ እውን ሰላምናሲ ብመኸተና ቀጻሊ ካብ ኩሉ መኣዝን ክመጽእ ንዝኽእል ኩሉ ብድሆታት ብመኸተ ናትና እቲ ሰላምና ከም እነውሕሶ ትገልጽ ስለ ዝኾነት፣ እዛ መኸተ እዚኣ ንሎሚ ዓመት ጥራሕ ዘይኮነት ንኹሉ ግዜ ዝዓለመት ኮይና ትስምዓኒ ብወገነይ። ሕራይ ኢሳያስ፣ ናባኻ ክመጽእ፣ ምስጢር መኸተ፣ ምስጢር ዓወት፣ ምስጢር እዚ ኩሉ ናይ ህዝቢ ኤርትራ እንታይ ክትብል ትኽእል? ኣብ ምንታይ ምስጢሩ? እወ፣ እቲ መጀመርታ የቐንየለይ ዮሃና ንኹሉ ህዝቢ ኤርትራን ንሓይልታት ምክልኻል ኤርትራን። እቲ ሚስጥር ወይ ርዝነት ናይዚ መዓልቲ እዚ፣ እቲ ኣብ ህዝቢ ኤርትራ ዘሎ መኸተ እዩ። ብዘይ ምፍልላይ ብሓደ ተጠሚርና እንገብሮ ጉዕዞ እዩ። ኩሉ ዓይነት ጉዕዞ፣ ኣብ ልምዓት ክኸውን ይኽእል፣ ኣብ ኲናት ክኸውን ይኽእል፣ ኣብ ህንጸት ክኸውን ይኽእል፣ ዋላ ኣብ ትምህርቲ እውን ክኸውን ይኽእል። እዚ ጥምረትና፣ እዚ ኸኣ ኣብ ዝኾነ እዋን ከም ደይ ንፈሽል፣ ንድኾነ ዝመጸና ኸኣ ከም ንምክት ዓቢ ርዝነት ኣለዎ ማለት እዩ፣ ወይ ዓቢ ተራ ኣለዎ ማለት እዩ። መጽእ መንእሰይ እያ። መንእሰይ እያ ክሳብ ሎሚ መንእሰይ እያ ሃገር ተዋሒሳ ዘላ። ይከኣሎ ንበሎ ዋርሳይ መንእሰይ ኣለዎ ናብ ልምዓት ሃገር ዘሎ። መንእሰይ ከመይ ዝስከሞ ሓላፍነት ከመይ ክትገልጾ ትኽእል ንስኻ? ኩሉ ግዜ እቲ ዘለና ሓላፍነት ማለት እዩ። ናጽነት ካብቲ ምንጩ እቲ ሓሶት ዝዓበየ፣ ዋላ እውን ናጽነት ክንብል ከለና ሕጂ እቲ ንስሙ ዝወሃብ ናጽነት ኣሎ፣ እቲ ልኡላዊ ዝኾነ ወይ ሓርነታዊ ዝኾነ ናጽነት ከኣ ኣለና ማለት እዩ። ሕጂ እዚ ንሕና ዘለናዮ ከኣ ከም ሃገር ዳርጋ ካብ ኣፍሪቃ እውን እንድሕር ሓሲብናዮ፣ እቲ ዘለና ናጽነት ኣዝዩ ፍልይ ዝበለ ናጽነት እዩ። ንሕና ከም መንእሰያት ከኣ ነቲ ኣያታትና ኣቦታትና ዘውሓሱልና ወይ ዘምጽኡልና ሃገር ዘሎ እቲ ብምሉእ እሞ ከኣ እቲ በቲ ምሉእ ናጽነት ንብሎ ማለት እዩ፣ በቲ ስማዊ ናጽነት ዘይኮነ ዘምጽኡልና፣ ንዕኡ ዝያዳ እዚ ዘሎ ነብዕሎ ዘለና ሕጂ እውን ውሕስነት ሰላም ብመኸተ ንብሎ ዘለና ዝያዳ ሓላፍነት ዘሰክመና እዩ ማለት እዩ። ስለዚ ከም መንእሰያት እቲ ዝዓበየ ናትና ዘሎ ማለት እዩ ሓላፍነት ንስከመሉ ግዜ እዩ ማለት እዩ፣ ወይ እውን እቲ ዝያዳ ሓላፍነት ዘሰክመና ነገር እዩ ማለት እዩ። እቲ ሓላፍነት ንስከሞ ኸኣ ዝያዳ ኣያታትና እቲ ናጽነት ኣምጺኦምልና እንድሕር ኮይኖም፣ ንሕና ኸኣ ነቲ ናጽነት ዘለና ኸኣ ብምሉኡ ምስቲ ኩሉ ነገር ዘሎና እቲ ንምውሓሱ ዘለና ዝያዳ ዘለና ሓላፍነት እዩ ማለት እዩ። እቲ ዝዓቢ ኮይኑ ይብል ማለት እዩ። ጽቡቕ፣ ናባኺ ኸኣ ክመጽእ እየ መርየም። ሓድነትን ጥምረትን ህዝቢ ኤርትራ ከመይ ኢልኪ ክትገልጽዮ ትኽእሊ? እስከ ኣብ ሃገራዊ በዓላትና ድዩ፣ ኣብ ሃይማኖታዊ በዓላትና ድዩ፣ ኩሉ ሓደን ክልተን ብዘይ ኣፈላላይ ኩሉ እዩ ብሓደ ዘብዕሎ። ሓድነትን ጥምረትን ህዝቢ ኤርትራ ከመይ ኢልኪ ክትገልጽዮ ትኽእሊ እስኺ? ንዓይ እታ መሰረታ ኮይና ትስምዓና ካብቲ ገድሊ ዝማዕበለ፣ ካብቲ ታሪኽና ርኢኻ፣ ካብቲ መጀመርያ ካብ ኣቦታትና ሒዞሞ ዝመጹ ዝያዳ ካብቲ ብገድሊ ዝሓየለ ማለት እዩ። ኣብ በዓላና ጥራሕ ዘይኮነስ ናይ ብሓቂ እቲ ህዝቢ ተወሃሂዱ ካብ ቀደም ካብቲ መሰረት ርኢኻ ተኸባቢሩ ዝነብር ህዝቢ እዩ ዘለና። ሕጂ ብኸመይ እየ ክገልጻ ዝኽእል? ሶሪ። ጽቡቕ፣ እሞ የቐንየለይ፣ ደጊመ ክብለኩም ይደሊ፣ ርሑስ በዓል ናጽነት፣ ናብ በዓልኩም ድማ ክትከዱ። ንስኹም ሓቢርና ክንከይድ ንኽእል ዶ? እሺ። ንሕና እውን ርሑስ በዓል ናጽነት ንኹሉ መላእ ህዝቢ ኤርትራ፣ ኣብ ውሽጥን ኣብ ወጻኢን ዘሎ ማለት እዩ፣ ምስ መላእ ሓይልታት ምክልኻሉ ማለት እዩ። የቐንየልና። ጽቡቕ፣ ኣነ እውን ደጊመ ርሑስ በዓል ይብለኩም። مساء الخير وكل سنة وانتم طيبين وأهلا بكم هنا في إريتريا. عرفينا على حالك بالأول. السلام عليكم ورحمة الله. بدرية سودانية من السودان، وجيت هنا على أمشي السعودية، وعجبني الاحتفال حقكم، وكل سنة وانتم طيبين، والشعب كله طيب إن شاء الله. ربنا يديكم الصحة والعافية يا رب، ويخليكم لشعبكم الجميل الرائع، واحتفالاتكم الرائعة الجميلة الحلوة. ربنا يديكم العافية إن شاء الله، وكل سنة وانتم طيبين. طيب، أستاذة بدرية، كيف استقبلكم الشعب الإريتري أول ما جيتوا هنا لإريتريا؟ يا الله، شعب رائع جدا، شعب محب. نحن قاعدين مع ناس كأنه نحن سودانية مع بعض، إريتريين في فندق كأنه نحن سودانية. حبوا الناس شديد، ونحن ذاتنا حبيناكم جوا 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 شديد. انتوا ناس رائعين صراحة يعني، ومهرجاناتكم جميلة وناسكم جميلين وحلوين، حلوين مرة والله. ربنا يخليكم إن شاء الله، وديل أحفادي معاي. كل سنة وانتم طيبين. والله وانت طيبة حبيبتي، أنا أحييكم إن شاء الله دايما في احتفالاتكم الرائعة الجميلة، وانتوا حلوين وناسكم حلوين وكله. تسلموا إن شاء الله. شكرا، ثانك يو حبيبتي. الله يسلمك حبيبتي أنا، شكرا، وإن شاء الله ترجع بلدكم بالسلامة يا رب. شكرا. إن شاء الله حبيبتي أنا، والله تمام كلكم والله، الحمد لله رب العالمين، الشعب جميل ورائع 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 مرة. الله يخليكم إن شاء الله حبيبتي، تسلم إن شاء الله، مع السلامة، مع السلامة. ጸዋሪ ዘይደንን ኣንቃዕራሪ ብድሆ እናለ ብድሆ መሰናክል ከጋልሆ እንሆ ለንሆ። ኣንቃዕራሪ ገመልና ሓዋይ ኣመዓዳዋይ ሜዳ ጠቕላሊ ኣድማሳናሊ ንርኦኺ ነዋይ ልኡላውነት ዘውዲ ናጽነት ክብረት መጣዋይ ምእንቲ ፍትሒ ብዙሕ ጻሚኻ ገመል ሕያዋይ። ብዛዕባ ናጽነት፣ ተጋደልቲ 30 ዓመት ተዋጊኦም ናጽነት ከም ዘምጽኡልና ይፈልጥ። ሎሚ ዓመት ኣብዚ መጺእኺ ክተብዕሊ ምኽኣልኪ ኣብ ኣስመራ እንታይ ተሰሚዕኪ ኣሎ? በዓል ማማ ዝነግሩኺ ዝነበረ? እንድዒ፣ ጽቡቕ ተሰሚዕኒ። ማለት ከምዚ ጽቡቕ ከመይ ክትብሊ ትደሊ? ኣየር ትብልኒ ጸኒሕኪ? እወ፣ እዚ ናይ እቲ ከባቢና ኣየር ንጹህ ምዃኑ፣ ከም ዝተበከለ ኣየር ከም ዘይብልናሲ፣ እንደገና ምስ ህዝብኻ ዕጉግ ኢልካ፣ ኩሉ ሰብ ህጻናት ፊትፊት ከብሉ መጻወቲ ገለ እናረኣኻስ ደስ ይስምዓካ። እንታይ ክትገብርላ ትደሊ ንኤርትራ ምስ ዓበኺ፣ ምስ ተማሃርኪ እስከ? ኢንጂነር ኮይነ ነዞም ኣብ ደገ ዝልምኑ ወይ ገለ ዝብሉ ዘለዉ ቤት ክሰርሓሎም። እሞ ንፍዕቲ፣ ኣብ ሓሳብኪ የብጽሕኪ፣ ርሑስ በዓል ናጽነትካ። ዮሃና ንዓኽን ንዲያቆን ዳንካ ዮሃና። ንዓኻ ንዓኺ ዮሃና ንብለኪ። ሕራይ፣ መን ክብል ሽምኪ? ሽመይ መኣዛ እበሃል። ካብ ኣሜሪካ ደንቨር ኮሎራዶ። ብጣዕሚ ነዚኣ ከርክብ ኢለ ብጣዕሚ በቃ ተገዲሰ እየ መፅየ። ብዛዕባ ናጽነት እንታይ ክትብል ትደሊ እስከ? እንታይ ይስምዓኪ ኣሎ ሕጂ? ዋ፣ ብጣዕሚ ሓጎስ ኣብ ዓደይ፣ ጽቡቕ ንፋስ እንዳተንፈስኩ ኮንፊደንስ ተሰሚዕኒ፣ ብጣዕሚ ጽቡቕ ኣሕልፍ ኣለኹ። ምስ ጓለይ፣ ምስ ፋሚለይ፣ ምስ ኩሉ። ከተነጻጽርዮ ከለኺ ስደት ምስ ናጽነት፣ ምስ ሃገርካ ከመይ ኢልኪ ከተነጻጽርዮ ትኽእሊ? እስከ እንታይ ክትብል ትደሊ? ኣነ ቅድም ሓቂ ንኽዛረብ ብጣዕሚ እየ ዝደሊ ነይረ ንኽወጽእ። ሕጂ ግን ብኣንጻሩ ኸኣ ስደት ጸሊኤ። ብሰላም ኮይኑ በቃ ዓደይ ክምለስ። ሕራይ፣ መንእሰያት ብሓፈሻ እንታይ ክስከሙ ይኽእሉ? ካብ ናጽነት ዝስከሙ ሓላፍነት እንታይ እዩ ትብሊ? ብዙሕ ነገር። እቲ ጀነሬሽን ሕጂ ደብል ደሎ ብጣዕሚ ከመይ ገይራ ኤርትራ ከም ድመጸት፣ ኩሉ ነገር ሓላፍነት ሳላ እቶም ተጋደልቲ ንህለ ከምዚ ኢልና ንርኢ ኣለና። ኣነ እውን ሃገራዊ ኣገልግሎት እየ፣ ኣባል ቀዳማይ ዙርያ ኣገልግሎት። ንሳቶም ከዓ በቃ እዚ ንዝደሎ እንታይ ሽሙ ከብሉ ደሊ። ራብዓይ ግንባር ዝገብሮ ዘሎ ኣስተዋጽኦ ኣብ ምዕቃብ ሃገር፣ ኣብ ምልማዕ ሃገር እንታይ ትብሎ እስከ? ብጣዕሚ ጽቡቕ፣ ክቕጸል ኣለዎ። ቀጻሊ ጎስጓስ ክግበረሉ ከም ዘለዎ። ንኹሉ ህዝቢ ኤርትራ ምክልኻል ዮሃና ክብለኩም እደሊ። ንሕና እውን ዮሃና ንብለኪ፣ እንቋዕ ሰላም መጻእካ፣ እንቋዕ ከምዚ ክተብዕሊ ኣብቅዓኪ። ሕራይ ክቡራትን ክቡራን ተኸታተልቲ መደባት ኤር ቲቪ፣ ናብ ዜና ከስክረኩም እየ። ኣብ ዜና ጴጥሮስ መንግስቲ እዩ፣ ናብኡ ከብለኩም። ኣመዓዳዋይ፣ ገመል ሕያዋይ፣ ክብረት መጣዋይ። ገመል ሕያዋይ፣ ኣመዓዳዋይ። ገመልና እምባ ጸዋሪ ዘይደሊ። ለፍክርና ሳሕ፣ ሕነኖስና ለሕርያና ሳሕ፣ ሕነኖስ። نحييكم مرة أخرى مشاهدينا الكرام، وكما قلنا سابقا نحن معكم على الهواء مباشرة من شارع الحرية، ونحن نحتفل بالعيد 33 للاستقلال تحت شعار ضمان السلام بالتصدي. نهنئ كل الشعب الإريتري مرة أخرى وأخرى، وكل سنة وأنتم طيبين إن شاء الله. لوامي. ሕራይ እምበኣር ክቡራትን ክቡራን ተኸታተልትና፣ ከም ዝተዓዘብዎ ዘለኹም ኣብ ጎደና ዘሎ ህዝቢ ስምዒታቱ ከካፍለና ጸኒሑ ኣሎ። እንታይ መሰለ በዓል እውን ብሓባር ንዕዘቦ ኣለና። ሱዓደይ፣ ቅድሚ ናብቲ ዝተረፈ ትሕዝቶና ምስጋርና፣ ናትኪ ተዘክሮ ክሓተኪ፣ ኣብ በዓል ናጽነት እንታይ ፍሉይ ኣበዓዕላ ኣብዒልኪ ትፈልጢ እስኺ እስኪ? በዓል ናጽነት ለዋመይ ከምቲ ዓንተወይ ዝበልናዮ፣ ኣዝዩ ምቁር ነገር እዩ። ዓመት ዓመት ትጽበዮ ነገር እዩ ማለት እዩ። መብዛሕትኡ ግዜ ትዝክሮ እኳ ከምዚ ብንእሽቲኻ ከለኻ ማለት እዩ። ምስ ስድራ ቤትካ ኩሉ ግዜ መጺኻ ክትዛወር ከለኻ፣ ብፍላይ ሕጂ ኣብ ከምዚ ኩነታት፣ ሕጂ እኳ ብዙሕ መጻወቲታት በዚሑ ኣሎ። ሽዑ ግን እቲ ኣይስክሬም እዩ ዝበዝሕ። ኣይስክሬም እቲኣ ጥቕልል ዝበለት ሽኮር ከኣ ነይራ ናይ ሽዑ ግዜ። እሳ ምሽ ኣሎ ንዕኡ ዝያዳ ነቲ ናጽነት መመቀሪ እዩ ነይሩ ማለት እዩ። እቲ ብንኣሽቱና ከለና፣ ሕጂ ብዚ ሕጂ ግዜ እኳ ደቅና ኢና ነዛውር ዘለና። ደቀይ ሒዘዮ መጽየ ነይረ እየ። ሕጂ እውን ጽባሕ እውን እንሻላህ ድሮ 24 ግንቦት እውን ጽባሕ 23 እንሻላህ ሒዘዮም ክመጽእ ከኣ ይሓስብ ኣለኹ ማለት እዩ። እቲ ናትና ሓሊፉስ ንደቅና ነዛውረሉ ግዜ መጺኡ ኣሎ እሞ፣ ኩሉ ግዜ በዓል ናጽነት ብሰላም፣ ብሓባር ኮይና ምስ ጥዕና፣ ዓመት ዓመት ክነብዕላ ድማ ተስፋ ገብር ለዋመይ። ጽቡቕ። ኣነ ምናልባት ካብ ናትኪ ደይፍለ ተዘክሮ ክኸውን ይኽእል እዩ፣ ግን ንምሉእ ዕድመ እውን ክርስዓ ዘይክእል ተዘክሮ ኮይና ትስምዓኒ ኣላ። ኣብዛ ከባቢ ካቴድራል እንዳ ኣኮይ ገዛ ኣሎ። ብምሉኣትና ደቂ ሓትነ በልዮ፣ ኩላትና ኣብ ሓደ ዕድመ ኢና ዘለና ሕጂ። ኩላትና ናብኣ ኢና ንኸይድ። ኣዴታትና ቡን ክሰትያ የምስያ። ንሕና እውን ክሳብታ ናይ ፍርቂ ግዜ ክሳብ ዝኣክል ኣብ ደገ ኢና ንዛወር። ከም ዝበልክዮ ጥጥ ንበልዕ፣ ኣይስክሬም ንበልዕ። ፋሩስ ክትኣክል ከላ ትድውላዕ ነበረ ርሽት ክንሪኦ ብጉያ ኢና ንድይብ ነርና ናብ ስካላ። ላዕሊ ስካላ ነይሩ ኩላትና ንድይብ። ናይ ብሓቂ እዋ። ክውላዕ ከሎ ርሽት ከምዚ ሕጂ ክገልጾ ይክእል እንታይ ይስምዓኒ ነይሩ ግን ናይ ብሓቂ። ኣብ ገሊኡ ዳርጋ ብኽያት እዩ ድመጸኒ ነይሩ። እንታይ ኮይኑ ይስምዓኒ፣ እቶም ስውኣት፣ እቶም ምእንቲ እዛ ሃገር በጃ ዝሓለፉ መጺኦም እንተዝርእይዎ እንታይ ኮን ምበሉ፣ ነዚ ድበዓል ዘሎ በዓል መጺኦም እንተዝርእይዎስ እንታይ ኮን ምበሉ ኢለ ብዙሕ ግዜ እየ ዝሓስብ። ምናልባት ሕጂ ዓበይቲ ኮይና ከምዚ ኢልና ድማ ኣብ ስራሕ በጺሐ ከምዚ ኢለ ከውዕሎ ምኻለይ ድማ ብጣዕሚ ሓጎስ እዩ ዝስምዓኒ። ሎሚ ዓመት ድማ ዝያዳ ማንም ከምቲ ዓንተወይ ዝበልኩኺ ሕልፍን ድርብን ዘለዎ ኮይና ትስምዓኒ እሞ እዚ ይመስል ተዘክሮታተይ። ብዘይክኡ እውን ኢንሻላህ። ኣብ መበል 20 ዓመት ዝነበረ ኣብተን ንበዓል ናጽነት ንምድማቕ ዝነበረ ክላስተኒክስ ተሳቲፈ እውን ነይረ። ዝያዳ ደይርሳዕ ተዘክሮ ሳብ ማለት እዩ። ዝያዳ ብኽብ ዝበለ ማዕርግ ዝተባዕለ ጽምብል ማለት እዩ። እዚኣ ትመስል ተዘክሮይ። ጽቡቕ ኣለኺ። ኣብ ትምህርትታት እውን ነብዕሎ ነርና ኢና፣ ምርኢት እንዳገበርና፣ ደርፊ እንዳገበርና፣ ብንኣሽቱና ኣብ ጃልያ ዝተማሃርናሉ ግዜ ነይሩ። ከምኡ እውን ኣብ ቤት ትምህርቲ ባርካ ከምኡ ዓመት ዓመት ሲ ግድን ናታ ፍሉይ ተዘክሮ ሒዛ እያ ትሓልፍ እሞኒ ሎሚ ዓመት ድማ ብጥዕና ብሰላም ኢንሻላ ዓመት ዓመት ክንሰግራ ከነብዕላ ተስፋ ገብር። ጽቡቕ፣ ንዓመታ ኸኣ ከምዚ እዋን ብፍሉይ ዝበለ ክነብዕሎ ተስፋ ንገብር። ክቡራትን ክቡራን ተኸታተልትና ናብ ስቱድዮ ከነስግረኩም። ይናጀራተከ ይልሕልበት እንግሱ ወሪኺት ውሽረኹም ኣባይኩን ኣንገስገሱ ኣንገስገሱ ኣባይኩን ኣንገስገሱ ኣባይኩን ኣንገስገሱ። ተራርት ሽኽሬ ኩዳግል ወንተረው ኩትኮተው ከደምግ ኣባይ ልጋን ስረፉ ይና ዕግሎ ታሕሲሮ ይና ዕግሎ ገንጀገው ህምበነኩ ኩለን ሸቕሰ ህምባኹግን ንኸኩለ ድሰተረኹ ተኸትልት ለባ ንኸልት ደአነኹ ይና እስብት ግኒን ወላ ውሊድ እንተረኹ። ዋንቲ ኔኹልም ዋንቲ ለላ በለት ኩርግኒን ይናኡን ነርመታ ላገሽ ተበልትንን ላገሽ ተበልትንን። ውራ መቕርሕ ቀሊ ትክል ወጨምስንን። መንደርትና ዕሳነ ክኺሪር ስምዃኹንን ክኺሪር ስምዃኹንን። ወስወረ ተግራዃ ኩኔዋ ተኽላሊ በለት ልትፍሮኻ ዲመታኒ ሸኽላኒ። ኩብሪ ልትፈርዶ ብሬ ኹራ ኣከላ ናውፍ ወጨምስን ይነግናይ ኣከራ። ሽከል ወክት ሺረን ኤርኖግን ላኳራ እምበቲ እንደ በለዲ ንር ባሕር ትከስተላ። ይንንግንረር ተትንገፍረል ክስተላ ይነትግንርግና መሳኽቲ መከላ። ይንንግንረር ተትንገፍረል ክስተላ ይነትግንርግና መሳኽቲ መከላ። መጀመርያ ሽምካ መን ክንብል? ዮሴፍ ኣብርሃ ካብ ጀርመን ራብዓይ ግንባር። ነፍሲ ወከፍ ዓመት ኣብዚ መጺኻ ከም ተብዕሎ ኢኻ ክትነግረን ጸኒሕካ እሞ እንታይ ፍሉይ ቦታ ስለ ዝፈጠረልካ ኢኻ ኣብዚ መጺኻ ዋኒንካ ስራሕካ ገዲፍካ ኣብዚ መጺኻ ተብዕል? ኣብዚ ናይ 33 ዓመት መጀመርያ ዮሃና ንህዝቢ ኤርትራ፣ ዮሃና ንሰራዊት ኤርትራ ንምክልኻል፣ ዮሃና ንክቡር ፕሬዚደንት ኢሳያስ ኣፈወርቂ፣ ብጣዕሚ ከዓ ፍልይ ዝበለ ሓጎስ ይስምዓኒ ማለት እዩ። ናጽነት እንታይ ኢልካ ክትገልጻ ምኽኣልካ እስኪ እስከ እንታይ ምበልካ? ኣነ ሓድሽ ህይወት እዩ ንዓይ፣ ሓድሽ ህይወት ደስ ዝብለካ፣ ኣብ ሙሉእ ኤርትራ ብሰላም ትዛወር ማለት እዩ። ምናልባት መንእሰያት ከምዚ ዝሓለፍናዮ መድረኽ ኩሉ መንእሰይ ዝተሓልፈ መድረኽ እዩ። መንእሰይ ንበሎ ራብዓይ ግንባር እውን ኣብ ምምፃእ ሃገር ድዩ ወላ እውን ኣብቲ ሃገር ተሓቶ ኣብ ምምላእ ዝገብሮ ዘሎ ኣበርክቶ ከመይ ኢልካ ምገለፅካዮ ንስኻ? ብጣዕሚ ኣብ ሙሉእ ዓለም ራብዓይ ግንባር ኩሉ ክጠራንፍ ክኢሉ ማለት እዩ። እዋ። ከምኡ ከዓ ንሰርሓሉ ኣለና ክብለክ እየ ዝደሊ። መንእሰይ ዝስከሞ ሓላፍነት ካብ ናፅነትከ እንታይ ትብል? ሓላፍነት እሞ ናይ ዝሓለፈ ቃልሲ ካብኡ ተበጊስና ከዓ ክንክተሎ ይላቦ። እቲ ኣብ ደገ ዘሎ ከዓኒ ኣብ ኤሮጳ ኹን ኣብ ኣሜሪካ ኹን ኣብ ኣፍሪቃ ኹን ኣብ ሃገሩ መፅዩ ከምዚ ሕጂ ኣነ ደሕልፎ ዘለኹ ከሕልፍ ከዓ ተስፋ ገብር ማለት እዩ። ንሕና ከዓ እሞ የውሃና ንብለካ፣ እንኳዕ ናብዚ ኣብቅዓካ። መወዳእታ ተመሓላልፎ መልእኽቲ ድሕር ኣልዩ ዕድል ክበካ። ኣነስ 2024 ብሰላም ጀሚራ ኣላ፣ ከማ ክትቅፅል ከዓ ትምኒተይ እዩ። እንሻላ። ኦኬ፣ መቐኒለይ። ይነግናይ ኣከራ። ሽከን ወክችረን ዕራግ ላኳራ፣ በቲና በለዲ ንርባሓር ትከስተላ። ይንንግንረር ተትንገፍረል ክስተላ፣ ይነግንርግና መሳቕል ዲበከላ። ይንንግንረር ተትንገፍረል ክስተላ፣ ይነግንርግና መሳቕል ዲበከላ። መን ሽምካ መጀመርያ? ኣቢሰሎም። ኣቢሰሎመይ፣ እንታይ ኢኻ ትብል ደሊኻ ብምኽንያት በዓል ናጽነት? ሃገ፣ ሃገ። ሕራይ እስከ። ሃገ፣ ሃገ፣ ኤሪታ ወናኒን ሜታን ስብሓያ። ደሴት ሰላም ኮይና ንኩሉ ሰግያን። ትነብን ብናጽነት ተሓፍያ ትከብያ። ትነብን ብናጽነት ተሓፍያ ትከብያ። ሕራይ ዝወዲ ዓወት። ዓወት ንሓፋሽ። ሕራይ ዝወዲ። ሕራይ እምበኣር ዝኸበርኩም ተዓዘብትና፣ ጋሻ እውን ኣለና። ብቋንቋ ሳሆ፣ ምኽንያት በዓል ናጽነት መልእኽቲ ከመሓላልፍ ደልየ ይብለኒ ኣሎ እሞ፣ ኣነ እውን ብቋንቋ ሳሆ እስካባኻ ኣይሓምቕን እየ ይብሎ ኣለኹ። ኣወል መቐደም ነጋት ከሶይተ እሽሚ ጋዕሊ ህኔ ሽደርደግ። ኣኒ ሚጋዕ እድሪስ ኣሕመድ ሳልሕ ክኒ፣ ማዕናሃ ኣነ ክሜተን ካዶ ኣዲስ ኣበባ ክኒ፣ ማዕናሃ እኒ ድኪለ፣ ማዕናሃ ርሑስ በዓል ናጽነት ኣልሖ ሜተ፣ ዒድ ኣግናት ኢላባያነም ኣብሎ ሜተ ካዶ፣ ማዕናሃ ሓይልታት ምክልኻል ኤርትራ፣ ፕሬዚደንት ኢሳያስ ኣፈወርቂ፣ ዋ ህዝቢ ኤርትራ፣ ማዕናሃ ዳገ ከ ኣዳለ ያነ መራለ ኣይሰላሞ፣ ማዕናሃ እኒ ፈሪልዮ፣ ዋ ርሑስ በዓል ናጽነት ወዓወት ንሓፋሽ። طيب إدريس جرن تكي توكلي كادو كنا ميت زنتم. حرية، صدوم كادو حق ديال احتفال كوسوغا هياني. أجينا يعني تا احتفال. والله مرة عرمي، مرة عرمي بس. هكم يوان معناها خلاص. أهم شيء الحمد لله إني دخل معناها تيمو بليا أرحي. وأكان مالي معناها أديانا مثالي مبروك. وأكان منك مدينتي. طيب، عيد الاستقلال، سلامك توفر دمري، هاي دولل. እንቋዕ እታ እግዳ ህኒ ቅዱስ ያክቶፋ ደማሪት ይኒን እንኮ። ማዕናሃ እንኮ ይሰዑሉ ኢሮኬ ኣዳለ ያነ ማዕናሃ ይሰዑል ማዕናሃ እንቋዕ ተዒዲ ጋረይኒ ኣርሔ ሲና ለይ ስልሜ ማዕናሃ። شكرا، شكرا إدريس. مرحبا. ከመይ ኣምስኺ እዛ ጓለይ? እግዚኣብሔር ይመስገን። ሕራይ፣ መጀመርያ እስኪ ምስ ሽምኪ ኣላልይኒ። ሽመይ ኣርሴማ ዳዊት ይበሃል። ሕራይ ኣርሴማ ሓቢብቲ፣ እንታይ ክትገብሪ መጺኺ ኣለኺ ኣብዚ ጎደና ሓርነት ሎማዓንቲ ምሸት? ብዛዕባ ናይ በዓል ናጽነት ከሕልፎ እቲ ብቃልስን ብመሪር ቃልሲ ዘምጽኦ ከሕልፎ መጽየ። ከመይ ኣሎ በዓል ናጽነት? ከመይ ኣስተማቒርክዮ? ምስ ስድራ ቤትኪ ዲኺ መጺኺ? ከመይ ኣስተማቒርክዮ ናጽነት? ጽቡቕ ኣስተማቒረ። ሕራይ ጓለይ፣ ብምኽንያት ናጽነት ዮሃና ክትብልዮም ትደልዪ ሰባት ተለዉኺ ዕድል ክበኪ። ሕራይ፣ ንመላእ ህዝቢ ኤርትራ ኣብ ውሽጥና ወጻእን ዘለዉ ዮሃና ክብል ይደሊ። እንቋዕ ናብ በዓል ናጽነት ኣብቅዓና። ውሕስነት ሰላም ብመኸተ ኣብ ዝብል ትሕቲ ቴማ እንቋዕ ኣብቅዓና። ሕራይ ኣርሱ ሓቢብቲ፣ የቐንየለይ እዛ ጓለይ። ገንዘብኪ። ዕድል ኣሎኒ፣ ግንባር ኣሎኒ፣ ኣብ ህዝባዊ ግንባር ዘሰለፈኒ። ዕድል ኣሎኒ፣ ግንባር ኣሎኒ፣ ኣብዛ ቅንዕቲ ውድብ ዘሰለፈኒ። إريتريا يا جارة البحر ويا مرانة الجنوب. ሕራይ፣ ሽምካ መጀመርያ መን ክንብል? ኣነ ንጉሰ ኪዳነ ንዞባ ማይ ድማዓረዛ እየ። ሕራይ፣ ጽቡቕ ኣቶ ንጉሰ፣ ምረት መግዛእቲ ርኢኻዮ ኢኻ ኢለ ይሓስብ እሞ፣ ከምዚ ኢልና ሎሚ ኣብ ናጻ መሬት፣ ኣብ ሓራ መሬት፣ ብዘይ ዝኾነ ስክፍታ ኣብ ናጻ መሬት ክንጓዓዝ ምኽኣልና፣ ክነስተማቕር ምኽኣልና ናጽነት እንታይ ይስምዓካ? እንታይ ትብል? ህዝቢ ኤርትራ ተጋዳላይ ይኹን ገባር ይኹን ነዚ ጎብለል ናይ ኣፍሪቃ ኣነ እየ ድብል መንግስቲ ኢትዮጵያ ሓምሽሹ ናጽነቱ ዝጨበጠ ህዝቢ ኤርትራ እዩ። ሰብኣይ ይኹን ሰበይቲ፣ ዓቢ ይኹን ንእሽተይ፣ ብጉልበት ይኹን ብተኹሲ ናጽነቱ ደምጸአ ህዝቢ ኤርትራ ጅግና እዩ። ንሓይልታት ምክልኻል እንታይ ክትብሎ ትኽእል? ክሳብ ሎሚ መኸተ ኣየቋረጸን፣ ሰላም ኣውሒሱ፣ ሃገር ኣልሚዑ፣ እንታይ ክትብሎ ትኽእል? እወ፣ 30 ዓመት ተቓሊሽና፣ ንጎብለል ህዝቢ፣ ንጎብለል ወታደር ኢትዮጵያ ሓምሽሽና፣ ኣብ 33 ዓመት ኣብዚ ናጽነትና 24 ጉንበት በጺሕና ኣለና። ነዚ ናጽነትና እዚ ርጉማት ጎረቤት ረኺብና፣ ንዕኦም ሓምሽሽና፣ በዲህና ድማኒ፣ እንሆ ኣብ መበል 33 ዓመት ናጽነትና ጨቢጥና፣ ንዕኦም ሓምሽሽና፣ ኣሻል ኣቢልና፣ ኣብ ቅርኒ ኣፍሪቃ ጎብለል ህዝቢ ኤርትራ ኢና። ኣብ ብቕድሜና ድጸንሕ የለ፣ ብድሕሬና ድመጽእ የለ፣ ነናለ ከም ድላይና ሳላ እቲ ጅግና ሰራዊት፣ እቲ ጅግና ምክልኻል ሰራዊትና፣ ሳላ እቲ ዓይኒ ሃገር በሊሕ መንግስቲ ኤርትራ፣ ፕረዚደንት ኢሳያስ ኣፈወርቂ፣ እዚ መንግስትና፣ ሳላ ጽኑዕ ህዝብና ደው ኢልና፣ ንበዲህና ንኹሉ መኸተና ወዲእና፣ ካብ ጽባሕ እጅገና ሰብሲብና ኣብ ምህናጽ ሃገር ምስ መንግስትና። ጽቡቕ እሞ የቐንየልና። ንሓና ኸኣ ርሑስ በዓል ናጽነት ክብለካ ይፈቱ። ናይ ዮሃና መልእኽትኻ መወዳእታ። ሕራይ፣ እዚ ናይ ዮሃና መልእኽቲ ድማኒ ናብ ክቡር መንግስቲ ፕረዚደንት ኢሳያስ ኣፈወርቂ፣ ናብ ሙሉእ ምክልኻል ሰራዊትና፣ ናብ ሙሉእ ህዝብና፣ ኣብ ደገ ደለኻ ኣብ ኤርትራ፣ ዮሃና ናብ 33 ዓመት ደብጽሓና፣ ንኹሉ በዲህና ኣብዚ በጺሕና ኣለና ከም ድላይና። ኣጆኻ ህዝቢ ኤርትራ፣ ካብ ሕጂ እጅገና ሰብሲብና ክንሰርሕ ኢና፣ ሃገርና ክንሃንጽ ኢና ምስ መንግስትና። ኣጆና ኩላህና ኣይንሕመቕ፣ ኣጆና። ዮሃና፣ እንኳዕ ኣብዚ ኣብጽሓና። ዮሃና፣ ንሕና እውን ደጊምና። بديع الترفع ساعة القتال، يضاهي غليان النزال، فيمتد لهوا ويلتف هولا، ويخطر زهوا. كنا وسوداننا شاهدا على جلدك يوم النفير، ونبقى معا في المسير، أخي في الجوار، أخي في المصير. عظيم، عظيم صمود أريتريا عند النضال، بديع الترفع ساعة القتال، يضاهي غليان النزال. عظيم صمود أريتريا عند النضال، بديع الترفع ساعة القتال، يضاهي غليان النزال. فيمتد لهوا ويلتف هولا ويخطر. أولا مساء الخير، اسمك الكريم؟ مساء النور، اسمي عثمان صالح، نائب، من المقيمين في الكويت، من أبناء الجالية الإريترية في الكويت. ولي الشرف أولا أشكرك يا أخت سعاد في أنك أنت سنحتي لي هذه الفرصة لأعبر عن شعوري وأعبر أيضا عن تهنئتي لشعبنا الإريتري المناضل الباسل في الداخل وفي المهجر. الحمد لله على سلامتك أولا، وكل سنة وأنت طيب بمناسبة عيد الاستقلال ال33. السؤال المهم هنا، إيش المقارنة، مقارنة ما بين احتفالاتكم هناك خارج الوطن واحتفالك هنا داخل الوطن هذه السنة؟ إيش المختلف؟ هو الاختلاف كون وجودك في هذا الوطن وكون وجودك مع هذه الجماهير المتفاعلة في هذه المناسبة الجميلة، ده اللي بيعطي رونق أكتر من ما أنا أشارك مثلا في احتفالات وأنا خارج الوطن. ده الفرق الموجود اللي أنا برى فيه. وأنا أتشوق دائما في جميع احتفالاتنا الوطنية، أحب دائما أن أكون أنا متواجد في أرض الوطن، ولهذا السبب وجودي اليوم أيضا لنفس المناسبة ولنفس الشعور اللي عندي. دول كثيرة تحتفل بعيد الاستقلال أو بعيد الحرية مثلا. كونك أنت أستاذ عثمان من خارج الوطن، تكون شاهدت دول كثيرة تحتفل بعيد الاستقلال. إيش المختلف، يعني إيش الاختلاف ما بين عيد الحرية للدول الثانية وعيد الحرية هنا في إريتريا؟ إيش اللي يخليه مختلف؟ لا، إحنا لما نقول مثلا دول أخرى خارج الدول الإريترية، أنا طبعا بحكم أنا موجود في المهجر، وأيضا شاركت في عديد من الاحتفالات لدول عديدة، لكن الفرق ما بين الاحتفال الشعب الإريتري بهذه المناسبة، لأنه دفع فيها الدم غالي، لم تأتي هذه الحرية بطبق من ذهب، وإنما جاءت من خلال تضحيات جسام، ولهذا السبب الفرق هنا اللي ممكن احنا نعتبر إنه في فرق كبير ما بين الاحتفالات اللي بتأديها الدول الأخرى والاحتفالات اللي بيأديها الشعب الإريتري. هذا الفرق. ما هي المسؤولية اللي تحملنا إياها لما نحتفل كل سنة بعيد الاستقلال؟ إيش مسؤوليتنا نحن كشعب؟ احنا أولا، انتوا كإعلام عليكم مسؤولية في إنه احنا مثلا نهيئ شعبنا. المرحلة اللي احنا موجودين فيها حاليا هي مرحلة البناء. صحيح الشعب الإريتري مثلا تصدى لجميع المؤامرات اللي كانت تحاك ضد الشعب الإريتري وحكومته، ولكن هذه المرحلة بفضل هذا الشعب وبفضل هذا التصدي، هذه المرحلة الآن نحن تخطيناها. المسؤولية اللي علينا الآن هي إعادة البناء. كلنا الإريتريين، أنا بدي رسالة لجميع الإريتريين إن هم يعيدوا بناء وطنهم. زي ما كانت مثلًا في مرحلة الثورة، كانت معتمدة على شعبها وعلى جماهيرها. الآن أيضًا الدولة الإريترية بحاجة إلى شعبها. لا نتوقع أن دول أخرى راح تجي مثلًا تبني بلدنا، فبالتالي رسالتنا ومسؤوليتنا أن نحن نبني بلدنا. أنتم كإريتريين مقيمين في الخارج، إيش يشبه مشاركتكم في البرامج التنموية، في احتفالات الأعياد مثلًا، في ذكرى الشهداء، كيف هي مشاركتكم؟ والله مشاركتنا هي مشاركات كلها مشاركات وطنية. يعني في المهجر جميع الإريتريين أيا كانوا في المهجر، الاحتفالات لا تختلف عن دولة لدولة. كلنا كشعب إريتري، أنا ما أفرق بالوقت دولة ما بين منطقة ومنطقة، ولكن كشعب إريتري، كشعب متوحد وكشعب دائمًا بيعمل بقلب واحد، بتلاقي الاحتفالات هذه دائمًا يعني لها الأولوية، سواء كان عيد الاستقلال، عيد يوم الشهداء، حتى مناسبة فنقل أيضًا في بعض الأحيان إحنا برضو بنحيي هذه الذكرى. نحن كشعب مرينا بصعاب ومؤامرات كثيرة، وعيد الاستقلال بالنسبة لنا معناها الحرية. أنت أستاذ عثمان، شخصيًا ما معنى الحرية بالنسبة لك؟ الحرية باختصار الوضع اللي أنا فيه حاليًا. أنا هنا موجود في كومبشتاتو أو في شارع الحرية. هذا الشارع في دول أخرى هذا التجمع هذا لا يمكن تلاقيه. هذا يحسسني بالأمان. الأمان اللي موجود، الأمان اللي أنا شايفه اليوم في دول أخرى نادر ما تشوفه. إذا كانت في دول أخرى عايزين يعملوا احتفالات بهذه المناسبة وبهذا العدد الهائل، بتلاقي المنطقة المحيطة بمنطقة الاحتفالات تكون محيطة بالدبابات وتكون محيطة بالجيوش وما إلى ذلك. ولكن هنا في إريتريا الحمد لله الأمان والأمن مستتب، فلذلك هذا بالنسبة لي تعتبر حرية. في الختام، تهنئة بمناسبة عيد الاستقلال. تهنئة بمناسبة عيد الاستقلال. طبعًا تهنئاتي، أولًا أهنئ للأخوة في التلفزيون الإريتري، وفي نفس الوقت أهنئ جميع الإريتريين المقيمين في الداخل وفي الخارج، وتهنئة خاصة أيضًا لأبناء الجالية الإريترية في الكويت. شكرًا أستاذ عثمان، إن شاء الله السنة الجاية مع المزيد من التطور والازدهار بإذن الله. شكرًا جزيلًا، شكرًا جميعًا، شكرًا. وزحفه محض اختيار، ويرغم خلطا مع الممكنات المحال، ويبرز إعجازه واقعا. واقعا، واقعا فوق الخيال. قلنا وسوداننا شاهدا على جلادك يوم النذير. ونبقى معا في المسيرة، في الجوار، في المصير. عظيم صمود أريتري عند النضال. كما صحت يوما. حبي قيامة، فطمت، طمت حطمله، وطالت طوال القامة. أعدت عداك سعيا، وغطت عد الصراط، والبحر سلى حسامه، وكل مستوى تطوع، وكل مستوى تشامى، وكل مصوع تطوع، وكل مصوع تطوع، وكل مصوع نشامى، يمينك موت، يمينك موت، يسارك موت، يسارك موت، فوقك موت، فوقك موت، تحتك موت، تحتك موت. أنت الحياة. يمينك موت، يمينك موت، يسارك موت، يسارك موت، فوقك موت، وفوقك موت، تحتك موت، تحتك موت. أنت الحياة. تقدم، تقدم، تقدم. لا غير أنت تقدم. تقدم، تقدم، تقدم. أنت الحياة. تقدم، تقدم، تقدم. لا غير أنت تقدم. تقدم، تقدم، تقدم. أنت الحياة. ሕራይ እምበኣር ክቡራትን ክቡራን ተኸታተልትና፣ ካብ ጎደና ሓርነት ዘምሰየ ንዓኹም ተዓዘብትና ድማ ምሳና ክተስተማቕሩ ብምባል ናባኹም ክነብሎ ዝጸናሕና ትሕዝቶና ኣብዚ ክንዛዝም ኢና። ገና ናይ ስቱድዮ መደባትና ገና ቀጻሊ እዩ ዘሎ። ከምቲ ክትዕዘብዎ ዝቐነኹም መደባት ኤሪ ቲቪ ነዚ በዓል እዚ፣ ነዛ ርእሲ ኩሎም በዓላትና ዝኾነት ዘንጸባርቕን ዘድምቕን እዩ ቀኒምዎ። ገና እውን ቀጻሊ እዩ ዘሎ። ሱዓደይ፣ ንዓኺ ዮሃና ክብለኪ ይደሊ። ልዕሊ ኩሉን ቅድሚ ኩሉን ድማ ንሓይልታት ምክልኻል ኤርትራ ዮሃና፣ እንቋዕ ናብዚ በዓል እዚ ኣብቅዓና ክብል ይፈቱ። ውሕስነት ሰላም ብመኸተ እዩ እሞ፣ መኸተ ድማ ኣብ ኲናት ጥራይ ኣይኮነን፣ ኣብ ልምዓት፣ ኣብ ትምህርቲ፣ ኣብ ገስጋስ፣ ኣብ ኩሉ እዩ እሞ፣ ገና መኸተና ቀጻሊ እዩ። ሓራይ ልዋመይ፣ ንሕና ብወገንና መደብና ኣብዚ ዛዚምና ኣለና። መደባትና ብምኽንያት መበል 33 ዓመት በዓል ናጽነት ግን ቀጻሊ እዩ ዘሎ። ጽባሕ እውን ክቕጽል እዩ ልዋመይ። ናይ ዳሳት መደብ ኣሎ፣ ናይ ምሳሕ እንጉተታት ኣሎ። እንሻላህ ኩላትና ሓቢርና ጽባሕ ንውዕለሉ። እዚ ኩሉ ሰብ ዕዱም እዩ ማለት እዩ። እዚ ኩሉ ሰብ ዕዱም እዩ። ወላሂ ናይ ብሓቂ፣ እቲ ምድላዋት ኩላትና ርኢናዮ ኣለና ከመይ ከም ዝመስል። ኩሉ ቅሩብ እዩ፣ ሽሻይ ተቐሪቡ ኣሎ። ስለዚ ጽባሕ እውን ከምኡ ኢልና ብሓንሳብ ክንውዕል ኢና እንሻላህ። ዝኸበርኩም ተዓዘብትና፣ ዝመጽእ ዘሎ ዓመት ከምዚ እዋን እንሻላህ ልዋመይ ከይጎደልና በዓላትና ከነብዕል እንሻላህ ተስፋ ንገብር ማለት እዩ። السادة المشاهدين، هكذا نكون قد وصلنا وإياكم إلى نهاية برنامجنا الخاص الذي أعددناه لكم بمناسبة عيد الاستقلال ال33 على الهواء مباشرة من هنا من شارع الحرية بالعاصمة أسمرة. وإن شاء الله السنة الجاية نحتفل بعيد استقلالنا إن شاء الله مع المزيد من التطور والازدهار لوطننا إريتريا، والصحة والسلامة لكل الشعب الإريتري. ضمان السلام بالتصدي هو شعارنا لهذا العام، وسنتصدى لكل المؤامرات والصعاب إن شاء الله لكي نضمن سلامنا وأمننا واستقرارنا بإذن الله. وإلى اللقاء. في المسير، في المسير.